ናህና ሃደፍቲ ብጣዕሚ እዮም፣ ይገርመካ እዩ። ብኣካል ክትሪኦም ከለኻ ብጣዕሚ ጥዑማት እዮም። ምቕሉላት እዮም። ትሑታት፣ ምቕሉላት። ነዚኦም ሲ ኣይ ተብርዮም እምበር ነዚኦም ትወቕሶም እኮ ሓደ ሓደ ግዜ እኮ ኣነስ እንታይ እዩ? ኣነ ተዓዊተ ብሓቂ ማለት ሲ ሳክሰስፉል እየ ኣብዚ እዋን እዚ። ናይ ሰበይቲ ዳሕራይ ተምፅኣ እያ ከም ዘላ ፈሊጠ እየ። ትክደል ያላ ናይ ብሓቂ ይብለኒ። እወ ኢለዮ። እሞ እንዲያውም ይብለኒ። ናበይ ኢትዮጵያ ሱዳን ኢሉ። ሱዳን ዳ ከመይ ገይረ? በዚ ሱዳን ኣለ ኢለ። ለካ ትግራዊ ዶ ዝሓስብ ዘሎ እሱ። ክሓስብ ከለኹ ሽዑ ነቶም ስውኣት ኣሕዋተይን ኣብዚ ኣለኹ። ክንመጻ። ነቶም ሰማእታት ኤርትራ ብምልኦምን ዝኹሉ መስዋእቲ ከፊሎም ኢልካሲ ከመይ ቢልካ ኢኻ እዚ ሃገር ጠንጢንካዮ፣ ራሕሪሕካዮ፣ ንዓኻ ክሕሸካ ኢልካ እቲ ካልእ ምኽንያት ግደፎ፣ ኣነ ይቅበሎን እየ። እዚ ስቕ ኢልካ ፖለቲካ ገለ በለ ጸወታ እዩ። ኣብቲ እንዳ ጓሓፍ እትውዮ። ክሪቲክ ዝበሃል ኣለዎ፣ ኣነ ደይፈትዎ። እዞም ነቐፍቲ ገለ በለ ዝበሃሉ። ነቓፋይ ኣይሰርሕን እዩ፣ ስራሕ ዘይብሉ እዩ። ሕልኩስ ብኣእምሮኡ፣ ብናተይ ኣረኣእያ እየ ዝዛረብ ዘለኹ። ንፈረንሳይ፣ ናይ ፈረንሳይ ጥበብ ኣርት፣ ናይ ፈረንሳይ ቅብኣን ኣርትን ዝረመሶ እዞም ክሪቲክ ዝበሃሉ እዮም። ምክንያቱ ኣይሰርሑን እዮም። ነቲ ዝተሰርሐ ጥራይ ጎደሎታት፣ ከምዚ ምሻሎ ኣብ ሓንቲ፣ ኣብ ጸባ ጸሊም ምንዳይ ወይ ኣብ ሓንቲ ጻዕዳ ወረቐት ሓንቲ ጸላም ምንዳይ ዝዓይነቱ እዩ። ኣሜሪካን ድሪም ዝብልዎ ንሕና ከኣ ኤርትራያን ድሪም ኣለና። ኣሜሪካን ድሪም ናይ ኣሜሪካ ሕልሚ ማለት እዩ። ተተግቢሩ ድዩ ኣብ ኣሜሪካ? ኣይተተግበረን። እቶም ኣብኡ ከይዶም ዘለዉ ይረኣይዎ። ክትግበር ይኽእል ኣይክእልን ይፍለጥዎ። ንሕና ከኣ ሕልሚ ኣለና፣ ኤርትራያን ድሪም ዝበሃል ናይ ኤርትራ ሕልሚ። ነዚ ከኣ ተጨባጢ ክንገብሮ ኢና። ብምንታይ? ብስትራይቪንግ። ሰላም ዝኸበርኩም ተኸታተልቲ ኤሪትሪያ ሚድያ ኔትወርክ፣ ከምኡውን ኩላትኩም ተኸታተልቲ ዳኪና ቶክ ሾው፣ በብዘለኹሞ ሰናይ ቅንያት ቀኒኹም ክትኾኑ ተስፋ ንገብር። ካብዛ ምጭውቲ ከተማና ኣስመራ ኣብ እዋን ክራማት ጥሉል ክራማት ክገብረና እንዳተመነና፣ ስትራይቪንግ ኣት ሆም ትብል መጽሓፍ ዳርጋ ሕጂ ወርሒ ቀሪባ ኣላ ካብ ትምረቕ። ኣብ ከረን ሆቴል ኣብ ዘለናዮ ቦታ ኣልበርጎ ኢታልያ ኮይና ዘመረቕናያ መጽሓፍ ብደራሳይ ተኽለ ወልደስላሴ ዝተመረቐት መጽሓፍ ኮይና፣ እሱ ሽዑ መዓልቲ እኳ እዚኣ ደጋጊመ እንደ ዝብላ ዘለኹ፣ መርዓወይ መርዓወይ እየ ክብል እዩ ውዒሉ ሽዑ እታ መመረቕታ መጽሓፉ። ግን ከምዚ መርዓዊ ኣብ መርዓ ምስ ሓለፈስ ሕጽኖት እዩ። ስለዚ ዝቕነኸዮ ዳርጋ ዝሓለፈ ወርሕስ ሕጽኖት ወዲእኻ ኢኻ መጺኻና ዘለኻ እሞ፣ ግዜኻ ወፊኻ ብምጻእ ምሃብካ፣ ከምዚ ኢልካ ዕላል ክትገብር ምስ ቻናልና ምሳይ ብዓቢኡ ብጣዕሚ እየ ከመስግነካ ዝደሊ። ደሓን ዶ ቀኒኻ? ግርም፣ መጀመርያ ንስኹም እምበር ኣብራ ክትምስገኑ ዝግብኣኩም። ኦኬ። ከምዚ ጌርኩም ንእሽተይ ስራሕ ሰሪሕናሲ ምስ ህዝቢ ንምልላይ ኢልኩም መጺኹም፣ እዚ ቃለ መሕትት ክትገብሩ ከለኹም ምስጋና ይግብኣኩም ንዓኹም እዩ። Thank you. ብፍላይ ንዓኺ ድማ Thank you. ኣብቲ ኣጋጣሚ ስነ ስርዓት ምልላይ መጽሓፍ መጺኺ ዳርጋ ነቲ ዝነበረ ስነ ስርዓትሲ መቐረት ወሲኩሉ ክትብልኮስ ምግናን ኣይኮነን። ናይ ብሓቂ። Thank you. ሕጂ ልክዕ እዩ፣ ሽዑ መርዓዊ ትብልኒ ነርኪ፣ ኣነ እውን ኣይጸላእኳን፣ ተሓጒሰ እየ ነይረ። ምኽንያቱስ መርዓ ዝጸልእ ሰብ የለን። ሽዑ እታ ብጣዕሚ ሰብ ሕጎስ ተሓጒሱ፣ ኣነ እውን ብጣዕሚ ኮሪዐ ተሓጒሰ። Thank you. ብህዝብና ንኹሉ ዝነበረ ብጣዕሚ እዩ ደስ ዝብለካ። ማለትሲ እቲ ፍረ ጻዕርኻ፣ እቲ ድኻምሲ Exactly. ውጽኢቱ ሽዑ ኢኻ ትሪኦ። ሓቂ ዝኾነ ነገር ጽቡቕ ስራሕ ክሰርሕ፣ ጽቡቕ ስራሕ ሰሪሐ ድየ ኣይሰራሕኩን፣ እቲ ህዝቢ እንድዩ ዝፈርዶ። ኣብ መጨረሻ እዛ መጽሓፍ እዚኣ ናተይ ኣይኮነትን፣ እዚኣ ናይ ህዝቢ እያ። ያ። ኣነ ሰሪሐ፣ ጽዒረ፣ ደኺመ ዓመታት፣ ኣብ መጨረሻ ናብ ህዝቢ ቀሪባ ኣላ። እቲ ዳኛ ኸኣ ህዝቢ እዩ። ግና ኣብ መጨረሻ ሓደ ውጽኢት ጌርካ ወዲእኻ ክትቐርቦ ከለኻ ዝሰምዓካ ባህታ ካልእ ዓይነት እዩ። እዋ። ነቲ ዝሓለፍካዮ ቃንዛ፣ ዓመታት ቃንዛን ነቲ ድኻምን ንኹሉ ከልበትበትን እዩ ዝድብሰልካ። እዋ። ስለዚ እታ መጽሓፍ ምስ ተመረቐት ቀጥታ ናብ ሕጽኖት ኣይኮንኩን ከይደ ኣነ። እኳ ደኣ መሊሱ ካልእ ብድሆታት እዩ መጺኡ፣ ወይ ካልእ ስራሕ እዩ፣ ብድሆ ስራሕ እዩ መጺኡ። እንታይ እዩ እሱ ኸኣ? ነቲ መጽሓፍ ንምውዕዋዕ ፕሮሞት ናይ ምግባር ኣብ ሶሻል ሚድያ ይኹን ምስ ናይ ደገ ብጾትና ኣለዉ። ኣብ ደገ ምስኣቶም ህዝብና ብሓፈሻ ከመይ ኢልካ ትራኸብ፣ ብኸመይ ኣገባብ ኢኻ ብዝቐልጠፈን ብዝሓሸን መልክዕ ነቶም ደገ ዘለዉ ኤርትራውያን ይኹኑ ዘይኤርትራውያን ተበጻሒ ትገብሮ ኣብ ዝብል፣ ካልእ ኸኣ ምናልባት ትሓትኒ እንተኾኑ ቀጺልኪ ዕብይ ዝበለ ስራሕ ኸኣ እውን ኣብ ተጸሚደ ኣለኹ ማለት እዩ። እወ። ክትመጽእ እያ ደሓን እታ ሕቶ እሳ እውን። እቲ ሌላ ከምዚ ዝበልካዮ ኣብ ሶሻል ሜድያ ብዙሕ ፑሽ ክትገብር ቀኒኻ ኢኻ። ከምዚ ንእሽተይ ቡክ ቱር እውን፣ ቱር ክትገብር ቀኒኻ ኢኻ፣ ናብ ሓለፍቲ ከተብፅሕ፣ ናብ ኣሕዋትካ ኣዝማድ፣ ንኩሉ ሰብ ፖስት ክትገብሮ ቀኒኻ ኢኻ። ዝሪኦ ዝረአየ እዩ። ግን ንእሽተይ ድሕሪ ባይታ ከምዚ ኩሉ ኢንተርቪው ዝጅመሮ ተኽለ ወልደስላሴ መን እዩ ኢልና እሞ ክንጅምር። ኣነ ክገርመኪ መብዛሕትኡ ግዜ በታ ክስታይ ክጅምር እሞ በታ ቱር ክትገብር። ኣነ ሕጂ እንታይ እየ ገይረ፣ ምስጋና እየ ዝገብር ነይረ ነቶም ዓበይቲ ሓለፍትና፣ ኣዘዝቲ ሰራዊት ክኾኑ ይኽእሉ፣ ኩሎም እኳ በፂሖም ኣይብልን እየ። ወይ እውን ሚኒስተራት፣ ጀነራል ዳይሬክተራት ትሕቲኦ፣ ዓበይቲ ነጋዶ፣ ዕዉታት ውልቀ ሰባት ዝኣመሰሉ እዚኦም ሕጂ እቲ ፃምኦም እዩ። እዛ ፅሕፈት እዚኣሲ፣ እዛ መፅሓፍ እዚኣሲ ትራይብ ንኣቶምሲ ኣብ ዓድኻ ኮንካሲ ምፅዓር፣ ምፅዓት፣ ባዕተተ ምባል ስለ ዝኾነት ነቶም ዓበይቲ ሕጂ ሚኒስተራት፣ ጀነራላት እውን የቐንየልና እየ ክብሎም ከይደ። እዚ ንሃገርን ህዝብን ዝገበርኩሞ ኣበርክቶ ኣነ ከም ተኽለ ብውልቀይ እዚ ህያብ ናተይ እዩ። እዘን ዓመታት ታሽሙ ጌርኩም መስዋእቲ፣ መስዋእቲ ግድን ናይ ህይወት መስዋእቲ ጥራይ ኣይኮነን፣ ናይ ግዜ፣ ናይ ዕድል፣ ናይ ባህጊ፣ ናይ ኩሉ ጌርኩም ክሳብ ሕጂ ከዓ ትፅዕቱ ዘለኹም ኣብ ውሽጢ ሃገርኩም ኮንኩም ነዚ ህዝቢ ነዚ ሃገር ክሓልፈሉ ትገብሩ ዘለኹም፣ እዚ ናተይ እዚኣስ ክህቦም ከለኹ ትስምዖም ካልእ ዓይነት እዩ፣ ንዓይ እውን ዝስምዓኒ ካልእ ዓይነት እዩ። ክብረት እዩ። ብጣዕሚ ክብረት እዩ። ንዓይ ከዓ ፍናን ዝስምዓኒ፣ ንሶም ከዓ ይሕጎሱ እዮም። ኩሎም እዮም ዝሕጎሱ። እምበኣር ከምዚኦም ኣለውና እዮም ሪኮግናይዝ ዝገብርዎ። ሕጂ ነቲ ሳንቲም ሲ በቲ ሓደ ገፁ ከዓ ትሪኦ ምሻሎ። ንዓይ ከም ዝገበረለይ ከም ዘይገበሩለይ ዘይኮነሲ ሓደ ነብኡ ክራገም ጥራይ ክነብር የብሉን። ኣቦይ ዘየውረሰኒ፣ ኣቦይ ክስታይ ዘየብለኒ፣ ዋ፣ ንስኻ እንታይ ጌርካ? እንታይ በርኪትካ? እንታይ በርኪትካ? ተፈጢርካ ኢኻ፣ ኦረዲ ተወሊድካ ኢኻ። እዛ ዓለም ንኩላና ማዕረ እያ ትብፅሓና። ስለዚ ኣብዛ ዓለም፣ ነዛ ዓለም፣ እዛ ተፈጥሮ ዝሃብካ እያ ትቕበል። ትመልሰልካ ኸዓ ግብረ መልሲ፣ ሕጊ ተፈጥሮ እዩ ሕጂ። ስለዚ ከምቲ ተማሂርና ካብ መፅሓፍቲ ንምሃር፣ ህዝብና እንዳምሃረና፣ መንግስትና፣ ሃገርና እንዳምሃረና፣ ንሕና ክንመርሶ ኣለና ብመፅሓፍቲ ይኹን ብካልእ። ስለዚ እዚኣ ሓንቲ ነገር እያ። ካልኣይቲ እንታይ ኢልክኒ ነርኪ? ተኽለ ወልደስላሴ። ኦኬ። መብዛሕትኡ ግዜ ሕጂ ኣነ ድሕረ ባይታ ኣይፈትዋን እየ። እወ፣ ብዙሕ ሰብ ኣይፈትዋን እዩ። እንታይ እዩ ምስለካ፣ እቲ ሰብ እቲ ሕጂ ዘለኻዮ ከረንት ኩነታት ሲቹዌሽን እንዳበሉ ንዓኻ ድገልጸካ እምበር እቲ ዝሓለፍካዮ ኩነታት ኣይኮነን። ምክንያቱ ገለገለ ሰባት ኣለዉ ሕጂ ብሕሉፍ ህይወቶም ዝንየቱ፣ ገለ ርእሶም ዘድንኑ። ንሕና ኣብ ኤርትራ ከምኡ ዝበሃል ነገር የብልናን እንድዩ። ግና ኣብ ክንዲ ሰብ ኣብቲ ክሳይ ዘተኩር ኣብቲ ኣክቹዋል፣ ኣብቲ ነባራዊ ኩነታት ኦብጀክቲቭ ዝኾነ ሕጂ ዝረአ ዘሎ ዝጭበጥ ዘሎ ደውፅኻዮ ንድሕሪት ተመሊስካ ሞር ፎካስ ላይት ምግባር። ኣነ ተረዲከሎ በጋጣሚ ብዕድል ካብ ኣቦይን ካብ ኣደይን ተወሊደ ኣብ ከተማ መንደፈራ ማለት እዩ። ኣቦና ፖሊስ እዩ ነይሩ። ፖሊስ ዓባይ፣ ፖሊስ ዓባይ ከዓ ትፈልጦ እዮም፣ ሕማቕ ኣይብልናን። ማለት ብኮምፓራቲቭ እዮም ዓቢና፣ ንሕናቶም ንኣሽቱ ኢና፣ እቶም ዓበይቲ ኣሕዋተይ ብዙሓት ኢና ኣብ ገዛና። ክንደይ ኣሕዋት ኢኹም? ኩሉ ሙሉእ 16 ንኾን ኢና፣ ኣሓትን ኣሕዋትን ሓዊስካ ማለት እዩ። ኣቦና ታሪኻዊ እዩ። ማለት እቲ ናይ ታሪኽ መድረኽ ዝሓለፎ ሲ ኣብቲ ቀንዲ ክሪቲካል ዝኾነ ታሪኽ ዝነበሮ ኣብ ሃገርን ኣብ ዓለምን እዩ። ኣብነት ኣቦይ ዓሽከር ጥልያን ነይሩ። ኣቦይ ከማን ከምኡ እዩ ነይሩ፣ ኣብ ሊብያ እዩ ተሪፉ። ኣቦይ ሕጂ ዓሽከር ጥልያን ኮይኑ ገርመኪ ኣብቲ ሳልሳይ ዙር እዩ፣ 69 39 ከባቢታት እዩ። ወዲ 18 ዓመት ከሎ እዩ ተቢሉ ተዓስኪሩ። ኣብ መጨረሻ ሽዑ 1941 ከዓ እታ ናይ መጨረሻ ውግእ ኲናት ናይ ከረን ድማ ተማሪኹ። እቲ ኲናት ብዓወት እንግሊዛውያን ስለ ዝተዛዘመ ኣቦይ ከዓ ካብቶም ብዙሓት ኤርትራውያን ኣብኡ ዝተማረኹ ማለት ዝተታለሉ፣ እንግሊዝ ኣታሊላቶም እያ እምበር ንእንግሊዝ ምስ ዓርዋ ነይሩ ዝብል ግምት ኣለኒ። ታሪኽ እንዲ ታሪኽ ብኸመይ ትገልጾ በብናትካ መገዲ ኣተራጉም ኣለካ። ኣሎ። ኩሉ ሻዕ ግን ታሪኽ በቲ ሰዓራይ ስለ ዝፀሓፍ ኩሉ ሻዕ እቲ ነንብቦ መፅሓፍ ንዑ ኢና ነንብቦ። ንዓኹም ኣይኮና ነፃ ኣውፂናኩም ሰላ I did not do it for you ኢሉ ሓደ ወታደር በሃል እንዳሓለፈ ከሎ እልል ኢለን ክበልዋ እቶም ኤርትራ ኣታሊልዎም እዩ። ፓምፍሌት እናዘርግሐ ክሳይ እናገበረ ብዝኾነ ከምኡ ነይሩ። ዳሕራይ ኣብ ናይ እንግሊዝ ማኪና ከም ዘዋሪ ናይ ቱሪስታ ኮይኑ። ድሕሪኡ እውን ናይ ኣቡነ ማሪቆስ፣ ኣቡነ ማሪቆስ ኣብዚ መገዲ ባፅዕ መቃብሮም ከማን ኣላ። ፀዲፎም ዘለዉ፣ ብኸመይ ፀዲፎም ካልእ ኣብቲ መፅሓፍ ስለ ዘሎ ተንብቦ ትኽእሉ ኢኹም። ናቶም ኣውቲስታ ነይሩ። ዝኣምንዎ እሶም ኩሉ ደብርታት ኢትዮጵያ፣ ኤርትራ ኩሉ ኮሊሎም እዮም ቀደም ማለት እዩ። ኣብ መጨረሻ ድማ ፖሊስ ተኸቲቡ፣ ፖሊስ ዓባይ ማለት እዩ። ዳሕራይ ጥሮታ ወፂኡ። ጥሮታ ምስ ወፀ ከዓ ኣውቲስታ ናይ መኪና ትግሬቶ ገለ ኮይኑ ከዓ በተን ጥሮታ ቁርብ ዝነበራ ናይ ፖሊስን በተን ዝረኽበን ዝነበረን እቶም ክልተ ስድራ ኣስታት 16 ንኸውን ቆልዑ የዕብየና ነይሩ። መብዛሕትኦም እኳ ገሊኦም ናብ ተጋድሎ ሓርነት፣ ገሊኦም ከዓ ናብ ህዝባዊ ሓይልታት እዮም ተሰሊፎም። ኣሕዋት ክነሶም ከማን ኣብ ሕድሕድ ውግእ ተሳቲፎም ተሰዊኦም። ሕጂ ከምዚ እቲ ናይ ኣቦና ማለት እዩ። ንሕና ሕጂ ከም ዝበልክዮ ሕማቕ ወዲ ፖሊስ የለን ዝበሃል ከም መዋዛ እዮም ፅያን ኩሉ ኤርትራዊ ሕማቕ ዝበሃል የለን። ሕጂ እቲ መነባብሮና ልክዕ ከምቲ ኤርትራዊ ዝነብሮ ዝነበረ ቅድሚ መግዛእቲ እዩ። ቀሊል ኣይኮነን፣ ከቢድ እዩ ነይሩ። ኣዴና ግን ሓያል እያ። ኣደይ ብጣዕሚ እያ ሓያል። ናይ ብሓቂ ስትራይቭ ትገብር ነይራ። ስትራይቭ ዝብል ከማን ካብኡ ዝመፀ ዶ ክኸውን እዩ። እወ፣ እቲ ፅዒርካ ብላዕ ወይ ከዓ ፃዕረኛ፣ ፋሕተርተር ምባል ገለምታት። ስድራና ልመና ገለ ኣይፈጥነን። ንኣሽቱ ኮይና ግራት ፈረቓ ነይራትና ይዝከረኒ። በዚ ከባቢ ከድፍላስ ኮሎርያ ትበሃል። ንኣሽቱ ኮይና ንኸይድ ጥራይ እግርና ገለ መለ። ኣብኡ ፃህያይ ሽዑ ማይ ሃርም ጎማ ንኽደን ደሓር ሽሮ ዝሓለ ሽሮ ተስልጣን እያ ነቢልና ንበልዓ ገለ ምስታት ዝረኣየን። ደሓር ብድሕሪኡ እውን እንተኾነ እንዳበልና እቲ መነባብሮ ከቢድ ስለ ዝነበረ ገለና ዕንጨት ንወፍር ገለና ዒባ ድሕሪኣ ነብል፣ ፉል ቆሎ እናሸቀጥና እናበልና ገለታት ተማሂርና ዓብና። እቶም ዝተሓሩ እውን እንዳወፈሩ ከይዶም ኣብቲ ናፅነት ናይ ምምፃእ ኣብ መጨረሻ ድሕሪ ናፅነት እውን ኮይኑ ናይ መጀመርያ ዩኒቨርሲቲ ዝኣተኹ ኮይነ ፊዚክስ ኣፅኒዐ። ዳሕራይ እውን ካብቶም ናይ መጀመርያ ሃገራዊ ኣገልግሎት፣ መብዛሕትኡ ሰብ ሕጂ ሃገራዊ ኣገልግሎት እንታይ እዩ ዝፈልጣ? ተኽልካ ንሳዋ ዕላም 2 ዓመት ተማሂርና ናብ ሲቪላዊ ኣገልግሎት ሕፅረት መምሃራን ሕፅረት ካልእ ናይ መንግስቲ ስራሕ ንምሽፋን ዝኸድና ብዙሓት ኢና። ናይ ሽዑ ተምሃሮ ዩኒቨርሲቲ ናይ 91 ዩኒቨርሲቲ ዝኣተና ብቅድሚኡ እውን እንተኾነ ኣብ ዝተፈላለዩ ማሕበራዊ ጉዳያት መፅናዕቲ ናይ ስንኩላንን ናይ ክሳይ እንተኾነ 91 92 ብለክሎ ክራማት ቅድሚ ክራማት ምጅማሩ ከማን ኣብ ዘኽታማት ብሚኒስትሪ ዕዮ ዝተወደነት ዝተወደበ ናይ ተምሃሮ ዩኒቨርሲቲ ናስታ ጌርና እያ። ካልኦት እውን ነይሮም ሃይስኩል ወዲኦም ናይ ዜግነትን ክስታይን ዝገብሩ ነበሩ ናይ ሬፈረንደም ምድላዋት ነይሮም። ንሕና ከዓ ናተይ ዝዛረብ ዘለኹ መምህር ኮይነ ኣብታ ዝተምሃርኩላ ከተማ መንደፈራ ቤት ትምህርቲ ሳን ጆርጆ ትፈልጢ ኢኺ። እንደይ በዓል ኣቦኺ በፂሕናዮ ኢና ከማን ወሲዶምና እዮም። ኣቦኺ ኣምባሳደር ወልደሚካኤል ካሕሳይ ካብቶም ህቡባት ንፉዓት ንምክሓሎም ኣነ ጥራይ ዘይኮንኩ ሃገር ንምክሓሎም እንታይ ሽሙ ይስውእ ወልደሚካኤል ካሕሳይ ማለት እዩ። ተማሃሩላ ቤት ትምህርቲ ኣብ ሳን ጆርጆ ኣብኡ ከዓ ክመሃርን ክምህርን ዕድል ረኺበ ማለት እዩ። ከም ኣካል ሃገራዊ ኣገልግሎት ካብ 94 95 ዓመተ ምህረት ኣብኡ ምሂረ። ናይ መጀመርያ ናይ ምምሃር ተመክሮ ማለት እዩ። ከምኡ እንዳበልና ሽዑ ምስ ከድና ኩነታት ምስ ኣጋጠመ ከዓ ከም ሰብና መምሃራን ስለ ዝኾና ንኽትት ወራር ውዳእ ንምለስ ከምኡ እንዳበልና ክሳብ ሳልሳይ ወራር ኣብዚ ሻባይ መንደር ነይረ። ሽዑ ናብቲ ሚኒስትሪ ተመሊሰ ላዕሉ መንግስቲ ሳልሳይ ወራር ተወደአ ውዕል ኣልጀርስ ምስ ተፈረመ መሊስና። ሽዑ ንከተማ ንሓንቲ ገጠር ከተማ ነይረ ድርኮ ትበሃል በዚ መራጉዝ። ሽዑ ወዲአ ከዓ ሰንዓፈ ክሳብ 2022 ፀኒዐ ካብኡ ባፅዕ እየ ከይደ። ሕጂ እቲ ፕሮፌሽን ቀይረ እየ ማለት እዩ። ካብ መምህርና እስከ ፍትኖ ኢለ እቲ ናይ ቱሪዝም ኣነ ቱሪዝም ማራ እየ ዝፈትዎ። ምስ ሰብ እየ ዝፈትዎ ኣነ። እምበር ክገርመክ ከም መምህርና የለን እንድዩ። ሰብ ክትምህር ከለካ ፍልጠትካ ክትህብ ከለካ ካብ ሃንእስ ዝበሉ ገለምለ እሞ ከዓ ተዳሊኻ ብርእሰ ተኣማንነት ነቲ ስራሕ ሲ ከም ናይ ኣታዊ ምንጪ ዘይኮነ ሲ ከም ኣገልግሎት ከም ስራሕ ኣነ እንታይ እምነት ኣለኒ ሓቲ እንዳ ትኾን እምበር ናተይ ሚሽን ናይ ህይወተይ ትልእኾ ኣገልግሎት እዩ፣ ሰርቪቱድ እዩ። ገለ ሰባት ክንሕጎስ እንታይ ፈጢርካ ክንሕጎስ ይብሉኻ፣ ገለ ኸ ክንሳቐ ይብሉኻ፣ ዓለም ሰቓይ ይብሉኻ። ሰቓይ ትፈቱ እምበኣር። ከምኡ ይብሉኻ። ገሊኦም እኳ ትኸየፍ ጥራይ እዛ ዓለም እንታይ ዋጋ ኣለዋ ገለ ይብሉ። ናተይ ግን ኣገልግሎት እያ። እዞም ኣገልግሎት ዝኹን ደኣ። እንታይ፣ ሰርቪቱድ እዩ። ከምኡ እዩ፣ ናይ ተፈጥሮ ሕጊ እዩ። ናይ ሓንቲ ገረብ ንረአያ። ገረብ ተኸይድ ምሽታ ገረብ ትብል ኣብ መጨረሻ ትወድቕ ሓመድ ትደክል። እቲ ሓመድ ከዓ ነቲ ካልእ ዘርኢ ከዓ ይዕቢ። ሳይክል እዩ። ወዲ ሰብ ካብ ገረብ ንምገብ ኣብ መጨረሻ ገረብ ኢና ንኸውን። ኣብ ሓመድ ንቕየር። ብህይወት ከለና እንታይ ኢና ክንብል? ተፈጥሮ ዝሃብካ እያ ትቕበል። ክመልሰልካ ከዓ ተማሂርና ድማ ንሕና እቲ ተመክሮናን እንፈልጦ ድማ ነቶም ካባና ንእስ ዝበሉ ተመክሮ ክሳይ ዝኾኖም ከዓ እቲ ፅሑፍ ኢና ተማሂርና እሞ ብመፅሓፍ ከዓ ንህብ። ብዓቕምኻ ተሕልፍ። ኣብ ቀንዲ እቲ ዕላል ክገብሮ ዝደለኹ ሰለስተ ኣርባዕተ ነጥብታት እንድየን ዘለዋ ናይታ ብዛዕባ እታ መፅሓፍ። ግን ሓንቲ ፖስት ኣላ ዝረኣኹለን ቅደም ፌስቡክ ሓንቲ ሰብ ዝፀሓፈትልካ። ሶሪ ብእንግሊሽ ከንብባ እየ፣ ሽዑ ድሓን ብትግርኛ ክሳን ገብራ እየ። እንታይ እያ ትብል? ክጅምራ ከላ "You slept on the floor and used a candle to write your book." መፅሓፍካ ክትፅሕፍ ከለኻስ ኣብ ፀልማት ዋላ ኮይንካ ፅሒፍካዮስ ናብ ከምዚ ደረጃ እንኳዕ ኣብቅዓካ ኢላ እያ ትፅሕፈልካ። እዚኣ ከዓ ብስራት ኣብ ባይታ እንዳደቀስኩ ኣብ ባይታ። ካብ ምንታይ እያ ሕጂ ንኸምኡ እንዴ፣ ካብ ምንታይ እያ ከምኡ? ሽምዓ እየ ተጠቒመ። ሕጂ ገሊኡ ሰብ ከምኡ ክትፅሕፍ ከለኻ ፈሊጡ ከስተማቕሮ ነቲ ኣድ ክገብረሉ ቫልዩ ነቲ ፖስት ክኸውን ይኽእል ወይ ገለ። ክንዲ ምንታይ ሓቅነት ኣለዋ እየ ክሓተካ ደለ እዚኣ። ስምዕቶ፣ ስቅያት ዝፈቱ ሰብ ኣሎ ድዩ? ዓመታት እኮ ኣነ ባይታ ደቂሰ ዝብለኪ ዘለኹ። 20 ዓመት ወሲዳትልካ እዚኣ እወ፣ መፅሓፍ። ሕጂ 20 ዓመት ትወስድ ከላ፣ እቲ መጀመርያ እቲ ኮንሰፕሽን እዩ። እቲ ሓሳብ እዩ። 20 ዓመት ክትፅሕፈ ጥራይ ኣይኮነን እኮ። ሕጂ እንታይ ምስለኪ፣ ተፈጥሮ ሓደ ነገር ሰለስተ ግዜ ዝፍጠር ዝብል እምነት ኣለኒ ኣነ። ቀዳማይ ኣብ ርእስና፣ ካልኣይ ኣብ ወረቐት፣ ሳልሳይ ከዓ ተግባር። ንኣብነት ሓደ ገዛ ክትሃንፅ ክትሓስብ ከለኻስ መጀመርያ ኢማጂኔሽን ክህልወካ ኣለዎ፣ ክሪኤቲቪቲ። ኣብ ርእስኻ ስእሎ፣ ስእለ ኣእምሮ፣ ዳሕራይ ዲዛይን ትገብሮ ኣብ ወረቐት። ሽዑ ኣብ መጨረሻ ከዓ ኢምፕሊመንት ትገብሮ። ኢምፕሊመንት ትገብሮ። ከምኡ ድማ መፅሓፍ ክትፅሕፍ ትሓስብ ከለኻ መጀመርያ ኣብ ርእሲ። ምናልባት ፕሎተርስ ኣለና ገለ ዝብሉ ሓደ ሓደ ግዜ ይርኢ እየ፣ ኣብዚ ናይ ሊትሬቸር የንብብ እየ። እቲኦም ትም ኢሎም ትኽ ኢሎም በቃ ዝፅሕፉ ጥራይ ኣለዉ ይብልዎም። ገሊኦም ከዓ ኣብ ርእሶም እሞ ገብርዎ፣ ክስታይ ገብርዎ ገለ። ሕጂ ናይ ክልቲኡ ሕስቦት እውን ኣሎ። ኤኒወይ፣ ኣብዛ ናተይ እንተመፂኽኒ፣ እዛ መፅሓፍ እዚኣ ክትፀሓፍ ከላ ኦል ኢን ኦል 20 ዓመት ወዲኣ እንድሕር ዳ ኢልና፣ 20 ዓመት ማለት ሕጂ እሞ ንዛረብ ኣብ 2025 ኢና ኮይና ንዛረብ ዘለና፣ ሓቂ? 2005 5 እኮ ዝብለካ ዘሎ፣ ትማሊ እኮ እዩ። ኤግዛክትሊ፣ እሱ። ሕጂ ማለት እሲ ክብለካ ክበለ ቅድሚ ምበልኩ ሰብ ግን ኣይኣምነንን እምበር 30 ምበልክዎም፣ ግን ባእ፣ እታ እዛ ወዲ ተጋንኖ ላ ገለ ይኽእሉ። ዕድመ ኤርትራ ሃገር እዩ ዝጠቅስ ዘሎ ክበሃል። ከምኡ ዲና እሞ፣ እንተ ናይ ብሓቂ ርኢኸዮ እኮ፣ ኣነ እኮ ቅድሚ ናፍታይ ነይረ፣ ቅድሚ ናጽነት፣ እዎ ከማን ድሕሪ ናጽነት ኣለኹ። ሕጂ እንታይ ክብለኪ፣ እዚ ኣብ ባጽዕ ኮይነ እየ ኣሰላሲለ፣ ኣብቲ ህንጻ እየ ዝሰርሕ ነይረ ሽዑ ኣነ። ሕጂ ኩላ ኣብ ኮንስትራክሽን፣ ባጽዕ ቀሊል ኣይኮነን። ሃሩር እዩ። ብጣዕሚ። ሓጺን ኢና ንስከም፣ ናሙሳ ዓሊ ኣለዉ በቲ፣ እቲ ዳህላክ ክስራሕ ከሎ ማለት እዩ። ሕጂ ሳልሳይ ወራር ተወዲኡ እዩ። ኣብ ኲናት ኣይ ሰላም እዩ ጉዳይ፣ እገዳታት በዚሑ። እዚ ኩሉ እገዳታት ሕጂ ዜሩ ዜሩ ሰባት ሕጂ እገዳ ሳንክሽን ትብል ከለኻ ከም ብክስታይ እዮም ዝፈልጥዎ፣ ብዘረባ፣ ብወረቐት፣ ብጽሑፍ፣ ብታ ክስታይ። ኣብቲ ህዝቢ፣ ህዝብን ኣብ ሃገርን ኢምፓክት ናቱ ኣብቲ ውልቀ ሰባት ግን ከቢድ እዩ። ናይ ብሓቂ እዩ ዝረኣየካ። ግና እቲ ከምቲ ወዲ ኤፍሬም ዝበሎ፣ እቶም ሓያላት እንዳሓየሉ ከዱ፣ እቶም ረዚስት ዘይገበሩ ከዓ ይኸዱ። ሓቂ ዶ? እዩ ኮይኑ እምበር፣ ሽዑ ኣነ ንዓይ ከማን ኢንስፓየር ትገብረና ከማን ኣብቲ ግዜ ክምለሰኪ እየ ናብኣ። ስለዚ ሽዑ ክሓስብ ጀሚረ ኣነ፣ ኣብ ባጽዕ እየ ነይረ። ባጽዕ ነይርካ ሕጂ ብዙሕ ነገር ኣለካ። ኣብ ህንጻ ክትውዕል ትደክም ኢኻ፣ ነብስኻ ተሓጺብካ፣ እቲ ባሕሪ ገሊኡ ኩዕሶ ዝኸይድ ኣለዎ፣ ገሊኡ ሓደ ክልተ ቢራ ዝሰቲ፣ ገሊኡ ክዕልል፣ ገሊኡ ክስታይ፣ ዝተፈላለየ መልክዕ ኣለዎ። ኣነ ግን ሽዑ እንታይ እየ ዝገብር ነይረ? ሬድዮ ነይራትኒ፣ ንእሽተይ ሬድዮ ነይራትኒ፣ ይሰምዕ፣ እንግሊሽ ፈቱ እየ ኣነ ካብ ቀደመይ። ኣነሲ እንታይ ዝብል ነይረ? ከመይ ጌርካ ትገልጾ? ኤክስፕረስ ነብሰይ ከመይ ገልጾ? ብኢንተርናሽናል ላንጉጅ ከዓ መምህር ከዓ ነይረ እንዴ። ግን ከዓ ስለ ዝነበርካ ኣይኮንካን እንዴ መምሃራን ኣሎ ክስታይ። ሕጂ እንታይ እዩ? ፕራክቲስ ክሰምዕ ኣለኒ። ክርኢ ኣይክእልን። ቴሌቪዥን የብልናን። ህንጻ ኢና ዘለና። ኩሉ ፈራሪሱ እዩ። እቲ መደቀስና ከማን ኣብ ባይታ ኢና፣ ወላ ሽዑ ባይታ ይድቅስ ነይረ። ኣብ ባይታ እንታይ ትዛረብ? ባኮ ኣንጺፍና ኢና ንድቅስ ነይርና። ቀትሪ ዋላ ለይቲ። ለይቲ ከማን ሓይሽ ኣብቲ ጥቓ ባሕሪ፣ ንፋስ ናይ ባሕሪ ንረክብ። እቲ ቀትሪ እውን ቁሩብ ክንድቅስ ኣለና። ሰዓት ሽዑ ከማን ስራሕ ከኣ ንኣቱ። እቲ ህንጻ ዝበልኩ ብጣዕሚ ኣድካሚ እዩ። 10 ዓመት ኢና ኣነ ከምኡ ሰሪሐ ኣብ ህንጻ። ሕጂ ሽዑ ሓሲበ ኣነ መጽሓፍ ዘይጽሕፍ ብዛዕባ ኣበነ ክጽሕፍ ኣነ መጀመርያ ኣማን ሚካኤል ኣማን ዓንዶም and the plight of ኤርትራ ሓሲበ ነይረ። ትድግላ ኣማን ዓንዶምን ዕጫ ኤርትራውያንን ትድግላ ሓሲበስ ንብምሉእ ክሽፍኖ ሓሲበ። ዳሕራይ ምስ ሓደ ላዕለዋይ ሓላፊ ሕጂ እኳ ተሰዊኡ ኣሎ ምስ ተዘራረብና ኣብ ናይ ኤርትራ ጸቂጥካ ኣይሕሽን ዶ ኢልኒ ከም ሓውሲ ምኽሪ። ሽዑ ዳሕራይ ግን ዘኪረ ሓደ ዓርከይ ናይ ቀደም ዓርከይ ኣብቲ ኣነ ዝተወለድኩሉ ከተማ ሓደ ኣጋጣሚ ሰንበት መዓልቲ ብጣዕሚ ደስ ዝብል ሰንበት ፀሓይ ዘለዎ ገለ ዘለዎ ስቱታ መሊሰ ስፖርት ክሰርሕ ኢለ ምስ ከድኩሲ ሃንደፍ ሃንደፍ እናበለ በንጻረይ ይኸይድ። እንታይ ኮይኑ ተብተብ ዝብል ዘሎ ደኣ እዚ ወዲ ኢለ እዛ ደሓን ደሓን ደኣ ገለ ብሎ። ስቕ ኢሉ ኸይድ ኣነ ከዓ ጎኒ ጎኒ ኸይድ ናይ ስጋ ኮይኑ ገለስ ኮይኑ ኣሎ ኢለ ናበይ ተላላ እግሬ ናብ ዝበርሓኒ ብለኒ። እምባእ ኣእምሮኻን ልብኻን ግን እንታይ ይብሉ ብሎ። ግደፎ እንዶ ምውሩዝ ኣይተወራዘየለይ ገለ ናይ ብሓቂ ቁም ነገር ናበይ ኢኻ ትኸይድ ዘለኻ? ስቕ ኢልና ከይድና ድሓር ሽዑ ቁልሕ ኢሉ ጥምተኒ እሞ ትራኹቶ ዓይኑ ጓንጓ ምሽ ኣሎ ኩሉ ክሳይ ዘይብሉ ኣለክ ምሽ በቃ ብጣዕሚ ዘፍርሃካ ከምዚ ቫምፓየር እዋ ትክደል ያላ ናይ ብሓቂ ይብለኒ እወ ኢለዮ እሞ እንዲያውም ይብለኒ ናበይ ኢትዮ ሱዳን እዩ ሱዳን እንዳኸመይ ገይረ በዚ ሱዳን ኣለ ኢለ ለካ ስግረቢ ዶ ሓስብ ዘሎ እሱ ንዓይ ብጣዕሚ ገሪምኒ ብጣዕሚ ገሪምኒ። እማ እታ ትገብረ ኤልያስ ሓልፈልና እታ ወዲ ምሕላፍ ኣይብልና ሓልፈልና ዝሓሸ ህይወት ክረክብ በተር ላይፍ ኣብ ሱዳን ንብሎ ኖ ኖ ኣነ ዕላማ እኮ ብኡ ገይረ ኣብ ሱዳን ገይረ ሊብያ ገይረ ሽዑ ገይረ ሽዑ ኣብ ጥልያን እንኳን ኮፍ ኣይብልነ፣ ኖርወይ ወይ ለንደን እንተተኻኢሉ ግን ኣሜሪካ ቀዳመይቲ ኣብ ገለታት ይብል። ኣብ ናይ ሕልሚ ዓለም እዩ ዝነብር ነይሩ። ሕጂ ኣነ ተሓሳሲብኒ። ኤኒወይ፣ እቲ ዛንታ ነዊሕ ዛረብ ብዙሕ ክትዕ ንገብር ገለምታት ገለ። እሱ ግን ኣብ ጥቓ ናይ ብሬኪንግ ፖይንት፣ ኣብ ጥቓ ሕልንኡ ዓሪቡ ስለ ዝነበረ ኣብ መጨረሻ ሱዳን ይኸይድ እሞ፣ ኣብ ሱዳን 2 ዓመት ተቐሚጡ፣ ኣብ ሊብያ 3 ዓመት፣ መጨረሻ ብሓንቲ ኣረጊት ጀልባ ገይሩ ከሎ እቲ ሓደጋ ይገጥም ማለት እዩ። ንዓይ እዚ ከቢድ ከቢድ ጓሂ፣ ከቢድ ሓዘን ሰሚዑ ሽዑ ኣነ ባጽዕ ከለኹ እየ ሰሚዐ። ሽዑ ኣብኡ ተበጊሰ ሽዑ እቲ ዝነበረኒ ሽፍት ገይረ እቲ ኣተሓሳስባይ። ብዛዕባ ናይ ኤርትራ ዕድልን ናይ ኣማን ዓንዶምን ገለ ትረፈን ኢለ ብዛዕባ ኤርትራዊ ኣብ ዓዱ ኣብ ዓዱ ኮይኑ ጽዒሩ ዝሓሸ ህይወት ክጽዕር ክልውጦ ኣለዎ። እንደ ብዘለካ ጸጋ። ኮምፎርታብል እንድሕር ደየለኻ እውን ኮምፎርታብል ኣምጻ ይብዓ መን ሃምጸልካ፣ መን ደኣ ክልውጠልካ ደሊኻ? ለውጢ እኮ ካብ ነብስኻ እዩ ዝጅምር። መን ደኣ ፈትፊቱ ከምጸልካ ትጽበ ኣለኻ? ስለዚ እዚ እቲ መበገሲ ናይ ጽሑፈይ እሞ ኣብ መጨረሻ ሽዑ ኣክቹዋል ኣብቲ ጽሑፍ ክብገስ ከሎ ሓሲበያ ሽዑ ቅድሚ ክንደይ መዓልቲ፣ ቅድሚ 20 ዓመት ሓሲበዮ። ድራፍት ይገብር ኣብ ወረቐት ክላ እዚ ኣይጥቀም ኢለ ይብሎ ክስታይ ይገብር። ምሳሌ ብዙሕ ነገር ናይ ስነ ጽሑፍ ነገር ከቢድ እዩ። ናይ ብሓቂ ሰብ ከፈራሪ ኢለ ዘይኮንኩ ነቶም ዘይጀመሩ ሲ ዓጢቕካ ሸጥ ኢልካ መዓንጣኻ ትኣትዋ ኣለካ። ስነ ጽሑፍ እንድሕር ደኣ ፍቕሪ ኣለካ፣ ትውፈ ኣለካ፣ ተወፋይነት ይሓትት እዩ። ዲስፕሊን ይሓትት እዩ። ናይ ብሓቂ ስነ ስርዓት ይሓትት እዩ። ዝናን ሰልድን ተሓሲብካ የለኻ ግደፎ፣ ካልእ ኢኻ ስራሕ። ንሰልዲ ኢልካ ተሓሲብካ፣ ንስም ዝናን ኢልካ ተሓሲብካ ካልእ ስራሕ፣ ካልእ ዓውዲ ኺድ። እዚ መስዋእቲ እዩ። መስዋእቲ ኢልካ ትቅደር ትዳሎ ኣለካ። ሽዑ ጽቡቕ ስራሕ ትሰርሕ ኢኻ። ዓቕሊ የድልዮ እዩ። ዓቕሊ የድልየካ፣ መጽናዕቲ የድልየካ፣ ክሳብ የድልየካ ነብስኻ ትሕት ኣቢልካ ተብል። ኤኒወይ ካብኡ ጀሚረ ሽዑ ክጽሕፍ ጀሚረ። ዳሕራይ ንዓይ ጽቡቕ ዕድል ዝረኸብኩ ኣብ ኮሮና እየ። ኮሮና ክንደይ ገይረ ኣሎ? 5 ዓመት። 5 ዓመት ተገይሩ ኣሎ። እታ ናይ መጀመርያ ድራፍት ሽዑ እየ ጽሒፈ። ሕጂ ሕሰብ፣ እዚ ኩሉ መጻኽዎ 15 ዓመት እንታይ ንምግባር እዩ? ንምንባብ፣ ንመጽናዕቲ፣ ንምስልሳል፣ ኮንተምፕሌሽን፣ ፖንደሪንግ፣ ምስ ቀዳማይ ፖንደሪንግ ኢልካ ነርካ። ምስልሳል ብጣዕሚ እዩ። ሰብ ከሰላስል ክኽእል ኣለዎ። ኤቭሪ ሚኒት። ኣነ ምስ ብዙሕ፣ ምስ ግሩፖ ገለ ይከይድ፣ ናብ ግሩፖ ዝበሃል ዕርኽ የብለይን ኣነ። ቀደም ንኣሽቱ ከለና ኣብ ገዛውትና ክስታይ ነርና፣ ገለ። ሽዑ ከማ እንዳሓሰብና ኢና ንኸይድ ነርና። ዳሕራይ ሕጂ ግን ኣነ ኩሉ ሻዕ በይነ እየ። ብእግረይ እየ ከዓ ዝኸይድ። መኪና የብለይን እንዲ። ወላ ተዝህልወና ከማ ናይ ምስ ሰቐልኩዋ ነይረ። ሕጂ ስለምንታይ ኣነ ከምኡ ዝገብር? ንዓይ ግን ጠቒሙኒ እየ። ክሓስብ ምስ ነብሰይ ክራኸብ። ሕጂ ናይ መጀመርያ ናተይ ብድሆ እንታይ ነይራ? ነብስኻ ምፍላጥ። ሰልፍ ኖሌጅ፣ ሰልፍ ዲስካቨሪ፣ ነብስኻ ምፍታሽን ምንዳይን። እዚኣ ዝዓበየት ነገር እያ። ምክንያቱ ሓደ ሰብ ንነብሱ ሓቀኛ ተዘይኮይኑ ካልኦት እሙን ክኾን ኣይክእልን እዩ። መጀመርያ ኣነ ነብሰይ ሓቀኛ ክኸውን፣ ሓቀኛ ምዃን ቀሊል ኣይኮነን። ኮንፍሮንት ትገብር ኣለካ። ብዙሕ ነገር ኣሎ። ኣይትቕበሎን ኢኻ። ዘይትቕበሎ ነገራት ኣሎ። ዋላ ትማሊ ከማን ደምስኻዮ ሓደ ሓደ ክላ ትሃድም ጥራይ ኢኻ ደሊኻ ግን ካብቲ ሪያሊቲ ትሃድም። እወ፣ ግን ንሳ ገጥ ኢልካ ኩሉ ነገር ምስ ኣብልካዮ ሽዑ ናይ ብሓቂ ነብስኻ ምስ ረኸብካዮ ኣብኡ ዘሎ ባህታ ካልእ ዓይነት እዩ። ሕጂ ሽዑ ኣብ ኮሮና ኮይነ ክሓስብ ከለኹ ሽዑ ነቶም ስውኣት ኣሕዋተይን ኣብ ዘለኹ ነቶም ሰማእታት ኤርትራ ብምልኦምን ነቶም ኣብ ምድረ በዳ ዝሓሸ ህይወት ከናድዩ ኢሎም የዕሩኽትና፣ ፍትውትና፣ ደቂ ዓድና፣ ኣፍሪቃ እውን ብሓፈሻ ዝጥሕሉን ተዘኪሩኒ። ብዛዕባኦም ክጽሕፍ ስለ ዝነበርኩ ከመይ ገይረ ኣነ ኣብ ዓራት ኮይነ ክጽሕፍ ቢላሂ ኣይኮን ኣይትሓስቦን ኢኻ። ሓደ ጥዑይ ኣእምሮ ዘሎ ክሓስቦ ኣይክእልን። ፍርናሽ ገዲፈ ከመይ ዝኣመሰለ ፍርናሽ ኣብ ባይታ ደቂሰ። ናይ ብሓቂ እየ ዝብለኩም። ተደኪለ ኣብ ባይታ ኣንጽፍ ኣቢለ ንሕቖኻ ወረግ ጽቡቕ እዩ ዝበሃል ኣብ ባይታ። ኣነ ብኸምኡ ተገይረ እሞ፣ ከምኡ እንተኾይነ እሞ ሰልፊሽ እንደ ኮን፣ ከምኡ እሞ ሰልፊሽ ኢኻ፣ ሰልፊሽነስ እዚ። ኣነ ሓደ ሓደ ግዜ ሰባት ሰምዖም እንደ ነብሰይ እየ ዘፍቅር መጀመርያ። ሽዑ ነብሰይ ምስ ኣፍቀርኩ እየ ገለ፣ እዚ ዝበሃል ፍልስፍና ሓሶት እዩ። ነብስኻ ኣፍቅር እንዳ ከልኪልካ ግን መስዋእቲ ከዳ እሞ፣ እቶም ካልኦት ከዳ እሞ፣ ተሳቂዮም ሳፈር ገይሮም ዕድሎም ክስታዮም ከዳ እሞ፣ እሶም ከነብሶም ኣይፈትዋን ኣለ፣ እዚ ስካ። ኣብቲ ፍልስፍና ጥንቅቕ ምባል የድሊ። ኣየናይ ፍልስፍና ተልዕሎ? ዘጽንሓካ ምግባጥ ኣይኮነን። ምግባጥ ኣይኮነን። ሕጂ ናቱ ነቶም ኣይሪሽ ከምኡ ክኾን ይኽእል እዩ። እቶም ኣሜሪካውያን ከምኡ ክኾኑ፣ ንዓና ግን ከምኡ ኣይኮነን። ንዓና ፊኑ በይኑ ዝኾነ ባህላዊ ክብርታትን ታሪኻዊ ድሕረ ባይታን ኣመጻጽኣን ኣለና፣ ባህሊ ኣለና። ኦኬ? ከምኡ ስለ ዝተጻሓፈሲ፣ ብርቕርቕ ዝብል ጽሑፍሲ ከምኡ ክትኮን ኣለካ ነበር። ሕጂ መብራህቲ ካርያ ደጓሒ ኣርተፊሻል ብርሃን። እንታይ ዝኾን እዩ እዚ ብርሃን እዚ? ኣጥፊኣ ኢልካ እዩ። ሽዑ ሽምዓ ገይረ። ኣብኡ ዘሎ ሰላም ናይ ኣእምሮ ካልእ ዓይነት እዩ። እቲ ሜዲቴት ክትገብር። ምክንያቱ እቲ ማዕጾ ንዓይ ተኸፊትለይ ሽዑ ዶር። ኣብ መንጎይን ኣብ መንጎ እቶም ኣንቶይ ዝበልኩ ሰማእታትን እቶም ደቂ ሳዋን ዋርሳይን ኩሉ ተቓልስን፣ እቲ ንዝሓሸ ህይወት ከናድይሉ ብባሕሪ ጥሒሉ ብምድረ በዳን ገለ ኣሕዋትና እኮ እዮም። ዋ፣ ዝሓሸ ህይወት ከናድዩ እኮ እዮም። እንታይ ገረመ? ክስማዓካ ክእል ኣለዎ፣ ፍለጥ ክብለካ ኣለዎ። ስለዚ ኣብ ዓራት ኮንካ ሸይ ሸይ እናበልካ፣ ኣብ ሳሎን ኮንካ ልቺ ጌርካ ጽሙቕ ኣነሳትኻ ኣይኮነን። ኣብቲ ከርፋሕ ክስታይ፣ ምሻሎ? ራፍ ዝኾነ ቦታ ትብል ኣለካ። ዘይመቸእ ቦታ። ሽምዓ ኸዓ ሽዑ እቲ ናይ ብሓቂ ይኽፈት እዩ። እቲ ዳይሜንሽን፣ ሳልሳይ ዳይሜንሽን ይኽፈት። ናይ ብሓቂ ይኽፈት። ኣብኡ ዘሎ ዋሕዚ ሓሳባት ካልእ ዓይነት እዩ። ሽዑ ክጽሕፍ ጀሚረ። ከም እንዳገበሩ ኣብቲ ግን ከቢድ ብድሆ እዩ። ሰበይተይ እኮ ነይራ እያ። ሰበይተይ ተሰቃያ እኮ እያ። መስዋእቲ እኮ ከፊላ እያ። ቀዳማይ ሪኸ እያ። ኣመስግና እያ፣ እግባኣ እዩ። ናቱሲ ሕዚ ወሰቦ ኣገሊ ኮይኑ ናታ ህይወት እኮ ኣለዋ። ኣነ ናተይ ጥሙሕ ከሰላስል ክብል ንዓ እንታይ ግን ተረዲእዋ እየ። እንታው ንሕወታ ስለ ዝተስዋእቲ ኣሕዋት ኣለዋ። ብጣዕሚ ዝሓሸ ህይወት ክትፈጥር ኣብ ሃገርካ ጸዓት ዝብል ጽኑዕ እምነት ስለ ዝነበራ ግን ኣጆኻ እንዳበለት ትስተብል ነይራ። እዚ ሕጂ ዳሕራይ እኮ በይና መጀመርያ እኮ በይነ ነይረ። ቅድሚ ምርዓና ሲ ኣብ ዝሕለፍኮ ስቅያት ብዙሕ በይነ። ምግቢ ካበይ ኩሉ ተዓጽዩ እዩ። ሓንቲ ዕረፍቲ ኩሉ ነገር ተረጊጡ እዩ። ምርጋጥ እዩ፣ ሎክዳውን። ሓንቲ ጥራይ ኣነ ሕጂ ዕድል ዝረኸብ ገዛውተይ በዚ ክሳይ እንዲ በዚ ናይ እንታይ ክትብልዮ እዚ ዒላ ብርዒድ ንሸጥ ምሽ ኣሎ። ከባቢ ማይ ጃሕጃሕ እንዲ እዚ ዒላ ብርዒድ። ታሕቲ እዚ ዓንበርበብ ክትብል በስ ኣለኻ። ከላስ ከባቢ ዓንበርበብ። ሓንቲ ኣነ ሕጂ ሰዓት እየ ድወፅእ ነይረ ዝፍቀደና ኸዓ። እቲ ሽዑ ሕልዒ ማም ትሪር ሪስትሪክሽን። ሽዑ እንታይ ገብር ነይረ ኣነ? ዎክ ገይረ በታ ቶፕ ፋይቭ ገይረ ማይ ጃሕጃሕ በፅ። ኣብ ማይ ጃሕጃሕ እንዳሓሰብኩ እየ ድኸይድ። ምግቢ ስረሲዐዮ። ምግቢ ከም ዘድልየኒ፣ ምግቢ ክሰርሕ ከም ዘድልየኒ ስእነት ነይሩ እዩ። ኣበይ ኢኻ ትሽምቶ? ክስታይ ተብሎ? ስድራይ መንደፈራ እዮም። ተዲክሎ? ሕጂ ግን መስዕ ብምሉእ ኣእምሮይ ሳብ ክሳይ እየ ኣድሂበ። ኣብኣ ኮይነ ቆብ ኮፍ እብል ሰዓት ክኸውን ንፋስ እየ ዝውቃዕ ዘሎ ቁርብ ሓንጎለይ ከዕርፍ ኢለ። ዳሕራይ እምለስ። ሓንቲ ኣብኣ ክሰቐኪ ሓንቲ ጓል ነይራ። ሽዑ ከባቢ ረመዳን ነይሩ ሲ ዓበያ ጌራ ትጥምተኒ። ኩሉ ሻዕ ኣብኣ ንደርሳ ከዓ ቁሩብ ንፋስ። ሓደ መዓልቲ እንታይ ኢኻ ንስኻ ኩሉ ሻዕ ኣብዚ ሪኦ ከምዚ ክስታይ የብላ ኣሎ ገለ ኢለ። ንፅብሒቱ መቕሊልን ኣብ ዓኽኒ ዛት። ኣነ ከዓ ኣብ መንደፈራ ከለኹ ገዛውትና፣ ተምዕሩኽትና፣ ተመታዒቶም እንዲዮም ብጣዕሚ እየ ፈትየዮ። ሕጂ ከም እንዳገበርኩ እየ ፅሒፈዮ። ስለዚ ንጃህራ፣ ንዝና፣ ንክስታይ ደይኮነስ ዕላማ ኣለዎ። ንብስራት ተስፋይ ከዓ ብጣዕሚ እየ ዘመስግና። ምክንያቱ ልክዕ ፅቡቅ ፅሒፋ ማለት። ተረዲኣቶ እቲ ኢምፕሬሽን ናታ ክስታይ ገይራቶ። ነይራቶ። ብዴዲኬሽን ናይታ መፅሓፍካ ንሰለስተ ስዋት ኣሕዋትካ ኢኻ ዴዲኬት ጌርካያ ዘለኻ። ንኣሉላ፣ ንሃይለን ንተስፋ ማርያም። ንምንታይ ብሓደ ወገን በታ ርእስቲ "Striving at home, your sacrifices are not in vain" ኢልካ እውን ተዛሪብካላ ኒኻ። ርዳእካ እዩ ስለምንታይ ንስዋት ኣሕዋትካ እውን ዴዲኬት ጌርካያ፣ ግን እቲ ናትካ ምክንያት እውን ክፈልጦ ምደለኹ። ፅቡቅ ኣለኺ። ቀዳሚ ነገር ኣነ ዓቢ ትዝታ ኣለኒ። የሕዋትካስ የሕዋትካ እዮም። ኣቀደ ዋላ ስዋኣት ናይ ሙሉእ ኤርትራ ይኹን ደኣ እምበር ሓደ DNA እዩ ዘለና። ሰብ እዮ እሞ ዓይንና ክስታይና ሓደ ኢና ንመስል። ካብ ሓደ ማህፀን ዝወፀና፣ ካብ ሓደ ኣቦ ዘበልና ኢና። ቀሊል ኣይኮነን። እዚኦም ዝመስሉ ሰባት ክስታይ ሽሙ ሲ ሞት ኣሎ እንዲ ዝኾነ ሰብ ኮ ምንሓም ኮ ንሓልፍ ኢና። ቁም ነገር ጌርና ተሓሊፍና ከዓ መስዋእቲ ቁፀረልና። ሓቀረ ሕጂ ነዚኦም ሕጂ ክሓስቦ ከለኹ ስትራይቪን ኣትሆም ሲ መጀመርያ ስለ ሰማእታት ናይ ኣሕዋታይ ጥራይ ኣይኮነን ባይዘወይ ንዕኦም ጥራይ ኣይኮንኩን እውን ፅሒፈ ዘሎ። ንዕኦም ስሞም ጠቂሰ እሶም ምልክት ናይ ኩሎም ዓሰርታት ኣሽሓት ዝኾኑ ሰማእታት ኤርትራ ስለ ሃዛ ሃገርን ህዝብን ዝወደቑ እዮም ኢለ ዘለኹ ኣንቢብና። ሕጂ ትዝታ ኣለካ ማለት ዝረኣኻዮም ገሊኦም ኣይረኣኾምን። ሕጂ ፅቡቅ ገይረ ናይ ኣሉላ ብፍላይ ሕጂ ኣብ ስእሊ ጥራይ፣ ስእሊ ጥራይ ዝፈልጦ። ናይ ሃይለ ሓወይ እኳ ፈልጦ ፅቡቅ ገይረ። ተስፎም ከምኡ። ሕጂ ገሊኦም ኣብቲ ክፅሕፍ ክሳይ ዘበሉኒ እዮም። ንእሽተይ ኮነ ዘንብቡለይ ዝነብሩ ዛንታ እዮም። ገለታት እዮም በዓል ሮሜን ጁልየትን ገለ መለ። ሕጂ መጀመርያ እዚኦም ንናፅነትን ሃገር ንምውሓስን እንድሕር ተሰዊኦም ኣለዉ ኮይኖም ድሕሪኡ ዘሎ ዝተርፈና እንታይ ይመስለኪ? እዛ ስትራይቪንግ ትብለ እዛ ዝሓሸ ህይወት እዚ ኩሉ መስዋእቲ ከፊሎም ልካሲ ከመይ ቢልካ ኢኻ እዚ ሃገር ጠንጢንካዮ ራሕሪሕካዮ ንዓኻ ክሕሸካ ኢልካ እቲ ካልእ ምክንያት ግደፎ ኣነ ይቅበሎን እየ። እዚ ስቕ ኢልካ ፖለቲካ ገለ መለ ፀወታ እዩ። ኣብቲ እንዳ ጓሓፍ እትው እየ። እዚ ዲሞክራሲ እዚ መፃወቲ ናይ ምዕራብ ግደፍ ከምኡ ዝበሃል ናይ ሓሶት እዩ። ኩሉ ሓሶት እዩ። እዚ ኮይኑ ጫል ኢዳ ፖለቲካዊ መልክዕ ነተሓዝካ ክዘበል ምምኽኔታ እዩ። ነቲ ዝገበርካዮ ናይ ሕልና ወቀሳ መማክኔታ ምርካብ እያ። ቅቡልካ ኣይኮነን በኣይ። ናተይ እየ ዝዛረብ ዘለኹ፣ ኣነ ካልኣይ ግድሰነ። ሕጂ እዚ ከምዚ ገይሮም ሰብኣት ዝተሰውኡ ልዕሊ 100,000 ኾን ሰብኣት ምስ ናይ ሃገር ምውሓስ ኣብ ዳግመ ህንፃ ዝተሰውኡ ኣብ ሲቪላዊ ኣገልግሎት መብዛሕትኡ ግዜ መስዋእቲ ሕጂ ሰብ ምስ ኲናት ጥራይ ይተሓሓዝ ኣይኮነን። ኣይኮነን። ዳግመ ህንፃ ካብ ዲጋ ዝፀርፉ ክስታይ ተበሉ ከምኡ ማሽን እንዳሰርሑ ከሎ ተሰውኡ ክሳብ ሎም ለማዓንቲ ኸዳ ምንታይ ክትብላ። ስለዚ ናይ መጀመርያ ሓርነት ንምምፃእ ነይሩ። ዳሕራይ ዝመፀ ከዓ ሓርነት ንምዕቃብን ዳግመ ህንፃን ኮይኑ ቀፃሊ ተፃብኦታት ኣለና። ሕጂ ካልእ ብድሆ ኣለና። ቀፃሊ ጎኒ ጎኒ እዚ እንታይ ዝሓሸ ህይወት ምፅዓር ማለት እዩ። ብውልቀ ሰብ ክኾን ይኽእል፣ ብእኩብ ክኾን ይኽእል፣ ብደረጃ ሃገር ክኾን ይኽእል እዩ። ሕጂ ንሕና ኣብ ደረጃ ውልቀ ሰብ ኢና ንዛረብ ዘለና። ስለዚ ነዚ ኩሉ ክንሓስብን ክንገብር ዝገበሩና ሰብኣትና ስለ ዝኾኑ ንዕኦም እያ ነታ እታ ሽሙ እታ ዴዲኬሽን ገይረያ ማለት እዩ። ኦኬ። ኣብቲ ናይ መፅናዕቲ ግዜ ካብ 20 ዓመት ክንደይ ዓመት ናብ መጽናዕቲ እቲኻ ትኸውን? 15 ዓመት። ሊትራሊ 15። ምክንያቱ 20 ዓመት ክብል ከለኹ እተን 5 ዓመት እታ ናይ መጀመርያ ድራፍት እያ። ድራፍት ትፈልጦ ኢኻ፣ ድራፍት እዩ ናይ መጀመርያ ንድፊ ማለት እዩ። ሽዑ ነቲ ንድፊ ከዓ 10 ግዜ ክታይ ክትገብሮ ኣለካ። ኣርትዖ የድልየካ እዩ። ናትካ ኣርትዖ ኣብ መጨረሻ ሰብ ሞያውያን ፕሮፌሽናል ዝኾኑ ኣርትዖት ከዓ የድልየካ እዩ። እዚ ካልእ 15 ዓመት ግን ተዲክሎ ኣሎ። ብጀካ እቲ ኣብ ሓንጎልካ ምስልሳል ቀጻሊ ብዛዕባ እየ ዝሓስብ ነይረ። ኣነ ብዛዕባ ካልእ ኣይሓሰብኩን። ንዓይ ሓንጎለይ ዳይቨርት ዝገብረኒ ነገር የለን የለን። ዋላ እንዳ መርዓ ይኸድ ዋላ እንዳ ሓዘን፣ እንዳ መርዓ ተኸይደ ሕጂ ኣነ ምስቶም ገጠር ደስ ዝብለኒ ስዋ እንዳስተተኹ ናይ ገጠር ባህሊ ካልቸር ምስ ተጋደልቲ እንድሕር ኮፍ ኢለ ኣለኹ ናይ ገድሊ ክዕልሉኒ። ብጀካ እቲ ጽሑፍ ኣነ ደረቕ ጽሑፍ ኣይፈቱን እየ። ደረቕ ህይወት ክተልብሶ ትክእል ኣለካ። ናይ ታሪክ መጽሓፍቲ የንብብ እየ። መብዛሕትኡ ግን ንዓይ ደረቕ ኮይኑ ይስምዓኒ። ስለዚ ህይወት ክዘርእ ኣለኒ፣ ሰባት ክርኢ ኣለኒ ብዓይነይ። ወክ እናገበሩ እናተዛወሩ ከለዉ፣ እናተዓስዑ ከለዉ፣ እናተቐንዘዉ ከለዉ፣ እንዳተዋግኡ ከለዉ፣ እናተባእሱ፣ እናተዓርቁ፣ ሰላም እንዳምፁ፣ እናተዓወቱ፣ እናተሰዓሩ፣ እናገለመለ። ሕጂ ኣብዚ ነዊሕ እዋን መጽሓፍ ክጽሕፍ ከንብብ ከለኹ ኣይመርጽን እየ ኣነ። ዝረኸብኩ እየ ዘንብብ። ብዙሕ መጽሓፍ እውን ኣይረክብ ኣይነበርኩን። ኣብ መንደፈራ እንደ ወዲ መንደፈራ እንደ ኣነ። ሕጂ ኣብቲ ሰርቪስ ከለኹ ሳንጀርጆ መምህር ዓብድልቃድር ዝበሃል ነይሮም፣ ላይብሬሪያን ብጣዕሚ እዮም ተባብዑና ነይሮም። ሽዑ ኣነ ናይ ኣንዋር ኣልሳዳት ኣንቢበ እየ። In Search of Our Identity። እሳ ንዓይ ናይ ብሓቂ ኢንስፓየር ገይራትኒ። ኣንዋር ኣልሳዳት ኣብ ቤት ማእሰርቲ ኮይኑ ጽሒፋ ባይ ዘ ወይ። ሸላ 44 እንድያ፣ ሸላ 54 ገለ ትብል ነይራ። I think 54 ጌጋ ክልእል። ሴል 55 ድያ 54 ነው። ዳሕራይ ካልእ ከዓ ኣብቲ ላይብሬሪ ናይ መንደፈራ ዝነበረ ፊት መዘጋጃ ቤት ኣብኡ ሕጂ ናይ ጥቓ ዕደጋ እኽሊ እንድዩ ናይ ምንቃው ናይ ማካይን ጥሩምባ፣ ናይ የእዱግ ምህላል፣ ናይ ሃገረሰብ ክዋግኡ ከለዉ ምስማዕ ኩሉ ኣሎ። ግን ድሕር ዳ ክሳይ ኣለካ ወላ ሓደ እቲ ኖይዝ ኣየብለካን እዩ። ኣብኡ ኮይና ነቲ ዶሮና ናይቲ ክሳይ ከምዚ ገና እንዳበልና መብዛሕትኡ መፅሓፍቲ ናይ ቀደም ሕጂ ናይ ማርክስ ኤንግልስ ገለታት እዩ ነይሩ ሽዑ። ግን ኩሉ ምንባብ እውን ፅቡቅ እዩ፣ ሕማቅ ኣይኮነን። እንዳገብና ድሓር ዕሩክተይ ከዓ ነይሮም ከመይ ዝኣመሰሉ ዕሩክተይ ንእሽተይ እናሃለና ግሩፖ ነይሮም። ጎስት ክለብ ትበሃል ነይራትና። ኣብታ መፅሓፍ ከማን ፅሒፈ። እታ ጎስት ክለብ ሕጂ እንታይ እያ ተኣኪብናስ ብጣዕሚ እዩ ዝገርመና ነይሩ። ሕጂ ቅድሚ ናፅነት ንሳርቫይቫል ኢና ነርና፣ ንምስራር እዩ፣ ስረት እዩ ነይሩ። ድሕሪ ናፅነት ግን ብዛዕባ ረቀቕቲ ነገራት ክንሓስብ ጀሚርና። ተረጋጊእና ኒና ሰላም ኮይኑ ፒስ ኦፍ ማይንድ ከም ውልቀ ሰብ ከዓ ክንሓስብ ጀሚርና። ረቂቕ ሓደ ስፒሪቹዋል ዳይሜንሽን ኣሎ ድዩ፣ እምነት እንታይ እዩ ገለ ምሻለ ኣብታት ሕጂ ነዚ ነገር እዚ ንምግባር ህይወት ድሕሪ ሞት ኣሎ ድዩ፣ ብዛዕባ ጎስት፣ ብዛዕባ ፍጡራት ኣብ ካልእ ዓለም ኣለዉ ድዮም የለውን፣ ብዛዕባ ሻድሻይ ሰንስ ሻብዓይ ሰንስ ገለ ዝኣመሰሉ ጎስት ክለብ ትበሃል እክብ ኢልና በዓል ሚካኤል ዓርከይ፣ በዓል የማነ፣ በዓል ኣክሊሉ፣ በዓል ሚካኤል ዝብለካ ዘለኹ ዓርከይ ኮታ ብዙሓት ኮይና ኣብ ሰላም ንዕልል ነርና። ሕጂ ሽዑ ንዓና ከዓ ሽዑ ንዓይ ሽዑ ሞር ክስታይ ገይሩ ደብል ሓደ ዩኒቨርሲቲ ምስ ኣተኹ ከዓ ቁሩብ ስፍሕ ዝበለ ዕድል ከዓ ረኺበ። እቲ ቤት ንባብ ማለት እዩ ሜን ላይብረሪ ዝበሃል ብዙሕ እንዳበልና መቸም ከይድና። ስለዚ ዝሓለፈ 15 ዓመታት ዝበልክዮ እቲ ናይ መፅናዕቲ ብርግፅ ኣፅንዐ ኣፅንዖ ኣለኹ ግን ከምዚ ናይ ፈተና ክትሓልፍ ምሽምዳድ ኣይኮነን። ጉዕዞ ህይወት እንዲ ባይዘወይ እታ መፅሓፍ ጉዕዞ ህይወት እያ፣ ጀርኒ እያ። ናይ ሓደ ኤርትራዊ መንእሰይ ናይ 50 ዓመት ጉዕዞ ህይወት እቲ ናይ በቃ ሓቀኛ መንነቱ ንምንዳይን ዝሓሸ ህይወት ንምምፃእን 50 ዓመት። ኣብ ሳይኮሎጂ ሚድል ኤጅ ክራይሲስ እዮም ዝብልዎ። ስለ ዝበልዎ ንሕና ኣይንብሎን ኢና። ንሕና መብዘ ዝበልዎ ክንብል ኣይኮንናን። ሕጂ ኢኻ ተስተማቕራ ህይወት፣ ሕጂ ጥዑም ኣላ ህይወት። ሞር ኣፕሪሺየት ሞር ኣፕስ ኤንድ ዳውንስ ሓሊፍካ ከዓ ስለ ዝኾንካ ሕጂ እፎይ ኢልካ ተስተማቕረሉ ክስታይ እዩ። መፅሓፍ ኣመሪቕካ ዝገዝእ ገዚኡ ወስታ ወሲዱ እዩ። እቲ ግብረ መልሲ ከመይ ኣሎ ሶፋር? ግብረ መልሲ ክብለካ ከዓ ኦፍ ኮርስ እቲ ፅቡቕን እቲ ሕማቕን ኣሎ። እቲ ክገርመኪ ከመይ ኣሎ? ብልክዕ ንምዝራብ ሕማቕ ዝበሃል ነገር ኣብ ባህልና የለን እንዲ። ንዝሰርሐ ሰብ ዝጎደሎ እዮም ዝምልእሉ እምበር ሕማቕ እዩ ኣብላና ከምኡ ኣይባህልና ነውሪ እዩ። ሓንቲ ሲ ኣብዚ ናይ ክሪቲክ ዝበሃል ኣለዉ ኣነ ደይፈትዎ እዞም ነቐፍቲ ገለመለ ዝበሃሉ። ነቓፋይ ኣይሰርሕን እዩ፣ ስራሕ ዘይብሉ እዩ ሕልኩስ ብኣእምሮኡ። ብናተይ ኣረኣእያ ዝዛረብ ዘለኹ። ንፈረንሳይ ናይ ፈረንሳይ ጥበብ ኣርት ናይ ፈረንሳይ ቅብኣን ኣርትን ዝረመሶ እዞም ክሪቲክ ዝበሃሉ እዮም። ምክንያቱ ኣይሰርሑን እዮም። ነዲ ዝተሰርሐ ጥራይ ጎደሎታት ከምዚ ምሻ ኣለዉ ኣብ ሓንቲ ኣብ ፀባስ ፀሊም ምንዳይ ወይ ኣብ ሓንቲ ፃዕዳ ወረቐት ሓንቲ ፀላም ምንዳይ ዝዓይነቱ እዩ። እንድሕር ሓደ ስራሕ ሰሪሕካ ናይ ህዝቢ እዩ ወዲእኻ ኢኻ ንስኻ። ናትካ ኣይኮነ ናተይ ኣይኮነን። ኣነ እዚኣ ስራሕ እያ ምሽ ሓቀይ ስራሕ እያ ብክንደይ መከራ ናይ ህትመት ጉዳይ ከይተረስዐ ቅልል ኣይኮነን። ሰብ ትውድእ ኢላ እዛ መፅሓፍ ክሪኣ ከሎስ ከምዚ ሓደ ባኒ ፎርኖ ኬድካ ሓንቲ ውዑይ ባኒ ምሃብ ይመስሎ። እዚኣ ብ300 ክትብሎም ከለኻስ ቧእ ከቢርና ገለ 300 እኮ ኣብ ሓንቲ ራስየና ኬድካ ትበልዓ እኮ ኢኻ። ድሓር ትሸና ኣብቲ ኬድካ እዚ ግን ናይ ሓዋር እዩ። እሞ እዚ ንክዳሎ ዝተገብረ ዛዕንቶ ዝተዛርብ ናይ 20 ዓመታት ናይ ኣእምሮ ጸዓት፣ ናይ ጉልበት ድኻም፣ ናይ ግዜ ፈታኒ ሓደ ሓደ ደርብየ ደርብየ ድመጸካ ኣብቲ መስርሕ ናይ ምጽሓፍ ዝብለኪ። በርኪ ብኣእምሮ እዩ ዝጸሓፍ፣ ኢድካ ኣይኮነን ዝጸሓፍ። ሰብ ኢዱ መስሎ ብኣእምሮ እዩ ዝጸሓፍ። ስለዚ ኣብ ናተይ ክመጽእ ማለት እዩ። እዚኣ ክሳብ ሕጂ ብዘገርም ኣገባብ ኣነ እውን ካብ ትጽቢት ዘይገበርኩሉ ኣይኮነን ግብረ መልሲ ኣሎ። ኣነ ከም ዝበልኩም ዓንተ ንሰሊ ኣይኮንኩን ጽሒፈዮ። ሰሊ ኣየድልኒ ማለት ኣይኮነን። ተድክሎ እዚ ስብዕዳ እዩ ተቢሉና። ኣነ ኮስ እቲ ዘውጻእካዮ እኳ ክትመስሎ ኣለካ። እወ፣ ግን ኣብ ለክ ግን ናተይ ሞቲቮ ግን፣ እቲ ናተይ ሞቲቮ ግን ንሰሊ ኢለ ኣይኮንኩን ወይ ንዝና ኢለ ኣይኮንኩን ገይረ ኣነ። ኣነ ኮሚትመንት ኣለኒ፣ መብጽዓ። ተድክሎ ነቲ መብጽዓ ንምትግባር ኢለ እዚ መጽሓፍ ጽሒፈ። ነቶም ንኡሳን ኣሓተይን ኣሕዋተይን ከኣ ኒው ጀነሬሽን ዘለዉ ከኣ ንታሪኽን እዩ ተባሂሉ እዩ ተቢሉ ዘሎ። ብኣውርኡ ግን ብእንግሊሽ እንደ ጽሒፈዮ ንምንታይ ነቲ ጥምዙዝን ዝንቡዕን ታሪኽ ንምእራም። ምኽንያቱ ታሪኽ ተሓትም እንተኾን ኣብዚ ከባቢና እንታይ ኣሎ ንሪኦ ኣለና። ስለምንታይ ብእንግሊሽ ጽሒፈዮ? ሓንቲ ዓባይ ኣርእስቲ ፍልይ ሒዝካያ ከም እዋ፣ ሒዘ ኣለኹ። ሕጂ ናብታ ክስታይ ክመጽእ ተኾይነ ኣነ ግብረ መልሲ ጽቡቕ እዩ። ወላ ከይተጻሕፈት ከይተወደአት ከላ ከማን ኩሎም እዛ ኣስመራ እንደ ዘለኹ ወላ መንደፈራ ባጽዕ ከይድ ከለኹ እታ መጽሓፍካ ዳ መዓስ እያ ትውዳእ እብሉኒ። ዋላ ኣደይ ወላዲተይ ከምኡ ትብለኒ። ኣብ ሻይ ኣላ ትልክላ ኣሞይ ኣላ ኣብ ዝረኣኻዮ እሳ ከማን ናይ ተኽለ እስቲ መጽሓፍ ተወዲኣ ዶ? ዓበይቲ እየን ክሳብ ከምዚአን ክሓታ ከለዋ ንዓይ ዝስምዓኒ ካልእ ነገር እዩ። ሓይልን ኤነርጂ በኒ ድርክት ሓላፍነት ዝያዳ የሰክመኒ። በዚ ክሓልፍ ከለኹ ብጾተይ በዓል ነጋሽ ተኽሊት ኣለዉ፣ ብዙሓት ኣለዉ። ኣታ ተኽለ ኣይትውዳእ እንድያ ደኣ ገለ ብለኻ። በቲ ሓደ ሓደ ግዜ ጽርግያ ቀይር ዝስከፍ ነው። ናብ መጽሓፍ እዚኣ ስምበር ክትውዳእ ድያ ገለ። ሽዑ ገዛ ከይደ ከደቀስኩ ይሓድር። ምሳን ክውዳእ እየ። ሞቲቬት ገብረካ። ግን ብነዊሕ ግዜ ምስራሕ ግን ፐርፌክት ከም ትኾን ግን ፐርፌክሽን የለን እንዲ። ግን ኣነ ክሳብ ትኽምጠጦ ዝኽእል ተመጢጠ ብለክ ክኽእል። ሓደ መዓልቲ ክዕልዐለ ክሳብ ክንደይ ኣነ ኣብ ጥንቁቕ ምዃነይ ኣብ ክስታይ ኣብ ጽባቐ ወይ ከዓ ፐርፌክሽን። ኣብ ባርቦስ ነይረ፣ ባርቦስ ትፈልጥያ ምሽ? ኣብዚ ሒዝካ ዘላ። ኣብኡ ኮይና ምስ ፍጹም ዓርከይ ፍጹም መሃሲ ሓደ ሓደ ንብል ነይርና። ስለዚ እናበልና ከለናስ ኣንታ ፍጹም ዓርከይ ሓንቲ ደው ኢለ ኣለኹ። ክንደይ መዓልቲ ደው ኢለ? ሰለስተ፣ ቅንጭቢ ጠፊኣትኒ ኢለዮ። እታ ቅንጭቢ ኢኻ ደልያ። ኣብ መንደፈራ ዓዲ ባሪ ዝበሃል ኣሎ። እንዳ ኢየሱስ ቤተክርስትያን። ኣብ 78፣ ኖ፣ ኖ፣ 78 ምዃኑ ድዩ? 78፣ እወ። ተጋድሎ ሓርነት ነይራ ኣብቲ ከባቢ። ሕጂ ተጋድሎ ሓርነት ስለ ዝነበረ ደብዳብ ነይሩ ቀጻሊ ካብ ደርጊ። ሕጂ ንሕና ልክዕ ኣብ ፋስጋ መዓልቲ እያ። ተሒዝናያ ነበርና፣ እታ ሽሙ ደርሆ ኣደይ ብክንደይ ግድን ዘምጻታ ደርሆ ዝገዛእትና። ሽዑ ኣብ ኣውደ ኣመት ጥራይ ኢና ስጋ ንበልዕ ነይርና። ኩሉ ሰብ ከምኡ እዩ ነይሩ ሽዑ። ምንታይ ናይ ኣውደ ኣመት ስጋ ከማን ኣደይ ክትረክብ ከማን በእግራ እያ ነስመራ መጽያ። ሽዑ በእግርኻ እዩ ነይሩ። ምኽንያቱ ጀብሃን ህዝባዊ ግንባር ከቢበንኣ ነይረን ንክስታይ ነስመራ ትራንስፖርቴሽን የለን። የለን፣ እዋ። ስለዚ ሰብ ብእግሩ እዩ ዝኸይድ ነይሩ። ዕድል ዝረኸበ ብኩችኖታት ምለስ። ኩችኖታት ዝበሃላ ነይረን። ትፈልጥየን? ኣየርከብኩለንን። ኩችኖታት ዝበሃላ ነይረን። ኣደይ ግን ከምኡ ገይረን ከይደን እታ ንእሽቶ ቁራቦ ናይ ጥሮታ ተማቐልናያ ካብ ካልኦት ስድራና ሒዛ መጽያ ብእግራ እንኮራ ትምለስ ሕሰብ እዮ። ንዓና ንደቃ ክትዕቢ እያ ማለት እዩ። ምዃ ሓደጋ ኣለዎ። በርከ ጀብሃ ከም ዘጋጠመካ ኣይትፈልጥን ኢኻ። እሞ ብእግሮ ዝኹሉ ሰብ ብማኪና መስል ትሸወካ። ኤኒወይ፣ ሸዓ መጽያ ንእሽቶ ድሮ ተረኺባ እክብ ኢልና ስድራና ተኣኪብና ክብልዕ ነበርና። ከቢድ ድምጺ ነጎዳድ መስል ዝስማዕ እሞ ተወጸናስ እንዳ ኮሚሳርያቶ ትበሃል ነይራ ተጋድሎ ሓርነት ቤት ንባብ ገለ ጥቀምና እሳ እያ ተሃሪማ። ሽዑ ኢና ተታሒዝና እንዳ ኢየሱስ ንኸይድ እሞ ኣብቲ ቅንጭቢ ኮይና ንብል ብዙሕ ሰብ ሽዑ መጽዩ። ሽዑ እታ ቅንጭቢ እየ ደልያ ኣነ ብእንግሊሽ ኢዮክላፒቶስ ክብላ እዚኣ ቆለሚጦስ እንደ ደኣ። ምክንያቱ ሓደ ጸሓፋይ ኩሉ ቋንቋ ክእል እዩ ማለት ኣይኮነን። ጸሓፋይ ሓይሊ ናይ ክስታይ እዩ ዘለዎ። ናይ ኢማጂኔሽን፣ ናይ ክሬቲቪቲ፣ ናይ ምትራኽ ደኣ ኣሎ እምበር ክስታይ ኣይኮነን። ገለ ሰባት ኩሉ ትፈልጥ ገይሮም ወስዱኻ ኣይኮነን። ኣነ 10 ግዜ ድሽሪ ሓተ ሰባት ሓተ ክሳብ ናይ ኣሜሪካ በዓል ማርታ ሰሎሞን ሓታ ነይራ ኣነ። ሕጂ እንታይ ንማለት እየ እዚኣ ኣምጽያ? ቅንጭብሲ፣ ቅንጭቢ ማለት እንታይ ማለት እዩ? እዚ ክብለካ ካሊእ። ግን ብታ ዝበለኒ፣ እሞ እንታይ ኢላ ንገብር ኣለናስ? ሓደ ፍጹም ዝበሃል ኣሎ። ፍጹም ትማሊ ከማን ረኺበ ነይረ። ኣብ ናይ ክኢላ ናይ ዋይልድ ኣኒማል እዩ። ኦኬ። ጤለበዶ ከማን እታ ጻዕዳ ዘለዋ ሓደ እሱ እዩ ረኺብዋ። ኦኬ። ረኺበ ነይረ ብቐዳማይ። እሱ ሕጂ ፋጫ ዓርከይ ኢለ፣ ሓተካ ድሻ ክሰግረካ ኢለ። እንተ ደኣ ሙዚቃ ሰማዕ ኣለኹ፣ ኣበይ ደኣ ዘሎ ባርቦስ ኣለኒ ኢለ። ወይ ንዓ፣ መኖ ስራሕ እዩ ዘለኒ። ቅንጭቢ እንታይ ይበሃል? ቅንጭቢ ኣሎ ይፈልጦ ተርማዓት እኮ ናይ ከምዚ ናይ ስፓኒሽ ናይ ገለ እታ ገደፈና ናይ ዓድና ኣምጻለይ። ናይ ዓድና ኣምጻለይ፣ ካብ ዓድና ናይ ዓዲ ኦሆማ ናይ ዓዲ ባሪ ናይ እንዳ ኢየሱስ ኣምጻለይ ኢሉ ሰሓቕ መይቱ። እዎ ናይ ዓድና ቅንጭቢ ሓደ ዓይነት ቅንጭቢ እንዲ ኢሉ ኣብቲ ዲቴይል ክሰ-፣ ያ ገደፍ፣ ኣብ መጨረሻ ብቴክስት ገርካ ቴክስት ገይርኒ ቢለ ሕጂ ዓጊበ ማለት እዩ። ብልክዕ ከምኡ እዩ። ስነ ጽሑፍሲ፣ ንስኻ ከምኡ ኢኻ ትመርጽ ኢኻ ቃላት። ዝኾነ ሰብ ካብዚ ይምጻእ ካብቲ ይምጻእ ብዘየገድስ ጥራይ ንስኻ ነቲ ሓይሽ ዝበልካዮ ወይ ከኣ እዚኣ ልክዕ እዛ ዘርቃ ኣነ ከምኡ እየ ሕጂ። ስቕ ኢለ ሸለል ኢለ ዝሓልፎ ነገር ኣይኮንኩን። ሰሙን ዝገብረሉ ኣለኒ ሓደ ሓደ ግዜ ክፅሕፍ ከለኹ። በቃ ሰሙን ሲ በቃ። እቲ ናትካ ክስታይ ኣለዎ ከዓ። ገሊኡ ከዓ ራይተርስ ብሎክ ኣሎ ዝብልዎ ኣሎ። የስ፣ ኣሎ። ኣነ ሕጂ ራይተርስ ብሎክ ሕጂ ስዒረ እየ። ንዓይ ሲ ራይተርስ ብሎክ ንዓይ መዳለዊ እዩ ኮይኑኒ። ራይተርስ ብሎክ ተመፂእካ ኣይተዳለኻን ኣሎ። You are not ready ማለት እዩ። እዋ። So you have to get some break. ክትእለይ ኣለካ እዋ። ሓንሳብ። ብሬክ ግበር፣ ብሬክ ጌርካ በጥ ኢልካ ይደቅስ ተጠቕመሉ። እዋ። እዛ ኣነ እዚ የዕርኹ ምሻ ኣለዉ ኣብ መገዲ ትረኽቡኻ ክሳይ ዝገብሩላ ገለ መለ ኣየዕልልን እየ ብዙሕ ኣብ እዋን ምፅሓፍ። ወላ ሓደ ሓደ ክዛወር ኢለ ክወፅእ ከለኹ ኣብ ደይፈልጡኒ ቦታ እየ ድኣቱ፣ እንዳ ሻሂ ባራት ወላ በሎ ዘረባ ሰብ ዝሰምዕ ክዛረቡ ከለዉ ከመይ ገይሮም ገፀ ባህርያቶም ዲስካሽን ዝገብርዎ ገለ መሻላ። ገለ መለ። ኤኒወይ፣ እዚ ኩሉ ጌርና እዛ መፅሓፍ ከም ትሪኣ ዘለኻ ዕውቲ ኮይና። ስለዚ እቲ ግብረ መልሲ እንድያ እታ ሕቶ። እዋ። ግብረ መልሲ ብጣዕሚ እዩ ፅቡቕ ዘሎ። ፅቡቕ። ብጣዕሚ ዘገርም ፅቡቕ። ኣገባብ። ፅቡቕ። ብጣዕሚ ሰብ ተሓቢንና ጥራይ እዩ ዝብለካ። ፅቡቕ። ኣዎ። ፅቡቕ። I'm sure ሓንቲ ሕቶ ዝመፀትካ ስለምንታይ ብእንግሊሽ እያ? እዋ። ስለምንታይ ብትግርኛ ዘይተፃሓፈት፣ ተፃሒፋ ብትግርኛስ ናብ እንግሊሽ ዘይምተርጎምካያ ዝብል ሕቶታት እውን መፂኡካ ክኸውን እዩ። እዋ። ሕጂ እውን ናብ ትግርኛ ምትርጓም ስራሕ እውን ኣለኻ። ሹር። ስለምንታይ ብእንግሊሽ ወሲንካ ክትፅሕፋ መጀመርያ? ሓደ ቅድም ቀዳድም ክንፈልጦ ዘለና እንግሊሽ ኣድማሳዊ ቋንቋ እዩ። ቋንቋ መራኸቢ እንድዩ ካብ ስሩ። እዋ። ካልእ ትርጉም የብሉን። ሕጂ ትግርኛ ከዓ ካብተን ትሽዓተ ብሄራትና ቋንቋታትናስ ሓንቲ እያ። ፍሉይ ዓይነት ኣይኮነን። ኣነ ክፅሕፍ ከለኹ ዕላማ ኣለኒ። ብዕላማ እየ ፅሒፈ። ንመን እየ ፅሒፈ? ንህዝብታት ዓለም፣ እንተላይ ንህዝቢ ኤርትራ ማለት እዩ። ኣብኡ እቲኸ ሕጂ እቲ ዕላማ መፅሓፊ እንታይ እዩ? ነቲ ግጉይ፣ ፍብሩኽን ስኑዕን ታሪኽ። ፍብረኻ ናሬቲቭስ ንዕኡ ንምዕራይ። ንሕና ኤርትራውያን ኣብ ዝሓለፈ 80 ዓመታት ግዳይ ናይ ዝንቡዕ ትረኻ ኢና ኮይና ፀኒሕና። ኣብነት ቀይሕ ባሕሪ ናህና እዩ፣ ኤርትራ ኣካል ኢትዮጵያ ነይራ። ንኣብነት ንእሽቶ፣ እዚ ኩሉ ሰብ ዝፈልጦ እየ ዝዛረብ ዘለኹ እምበር ዲቴይል ተኣቲኻ ብዙሕ ነገር ኣሎ ኣብቲ ታሪኽ ተመፂኻ። ስለ መንዳ ኣለኹ ዕሬ ደኣ እሞ ኩሉ ሻዕ ድመፀካ ከዓ ነቶም ሓደሽቲ ጀነሬሽናት ዘለዉ ፊድ እናገበርዎ ምኸዱ ኣለዉ። ብፍላይ ሕጂ ከዓ ኣርቲፊሻል ኢንተሊጀንስ ዘሎ ኣብ ኩሉ ጉግል ኣብ ኩሉ ዘሎ ናይ ሓሶት ትረኻታት ዝመልእ ዘሎ። ስለዚ እቶም ኔክስት ጀነሬሽን ክንሓስብ ክንክእል ኣለና። ንሕና እኮ ኦኬ ንምክቶ ኣለና፣ ንቃለስ ኣለና፣ ነብል ኣለና። ቀፃልነት ናይዚ ሃገርን ናይዚ ህዝብን ግን ዝሕሎ እቲ ስግኣታትካ ዝጠፍእ ሓቀኛ ዝኾነ ሂስትሪ ትረኻ እዩ። ኩሉ ሻዕ ብትግርኛ ጥራይ ወይ ከዓ ብትግረ ጥራይ ብሌን ጥራይ እቲ ናህና ውሽጣዊ እንተጌርና ግን ኣብ ፅብብ ዝበለ ዓንኬል ኢና ተሓፂርና ንተርፍ። እዛ ዓለም እዚኣ ሕጂ ኣብዚ ሎሚ እዋን ብሰንኪ ቴክኖሎጂን ማሕበራዊ ሚድያን መራኸቢ ብዙሓንን ኢንፎርሜሽን ቴክኖሎጂን ሓንቲ ቁሸት እያ ትኾና። ወረ ካብ ቁሸት ሓሊፋስ ኣብ ኢድና እያ ዘላ። ጥቦ ጥቦ ኣብ ኢድና እያ ንራኸብ። ኣብዚ ኣብ ዝኾነትሉ ግዜ ሲ ክንፀብብ ዘለና ዋላ ክንገፍሕ? እሞ ኣጠማምታናን ኣረኣእያናን ኩሉ ቅየር ኣለዎ። ናይ ዓለም ቋንቋ ክንበሃል ኢና ንደሊ ዘለና። እንታይ ትፅሕፎ ዘለና መፅሓፍ? መፅሓፍ እኮ ሓደ መራኸቢ ኮሙኒኬሽን እኮ እዩ። ሶ በቲ ሰብ ኩሉ ሰብ ዝሰምዖ ክትገብር ይሕሸካን? ኦኬ። ብዓረብ፣ ስፓኒሽ ክትርጎም እዩ፣ ብራሻ ክትርጎም እዩ፣ ቺና ክትርጎም እዩ፣ ብኩሉ ቋንቋታት ናይ ዓለም ክትርጎም ኣለዎ። ፅቡቅ መፅሓፍ እንድሕር ማለት እዩ። እዋ። ንሳቶም ከማን ፊክሽን ፅሒፎም ከማን ናብ ስድና ክትርጎም ኣለዎ። መዓት ነገራት ስድና ኣለዉ፣ ኣብዚ ኤግዛክትሊ። ይጉሕፉልና ኣለዉ። ሕጂ ገለ ሰባት እዞም ቀደም ሲ ዝዕዘቦ ዝነበርኩ ወላ ሓደ እኳ ክንደይ ናይ ሰብ ሃርድ ኮፒ ብዙሕ ዘንበበ ትርኢ ኢኻ። ሕጂ ግን ኣለዉ፣ ሕጂ ይመፁ ኣለዉ። እዞም ሓደሽቲ ኮሌጅ ዝተምሃሩ ተመረቑ ብጣዕሚ ንፉዓት እዮም። ብጣዕሚ ፋንታስቲክ ዝኾነ እዩ፣ ዝገርመካ እዩ። ቀደም ሲ ናይ ውሩያት ፀሓፍቲ ናይ ኣሜሪካ ይኹን ናይ እንግሊዝ ኣንቢብካ ኬን ፎሌት እዋ። ሓደ ሓደ ሲ ክስታይ ምስሎም። ኦኬ፣ ንፉዓት እዮም፣ ደይ ንፉዓት ኣይኮኑ። ግን ሕጂ ክሪኦ ከለኹ ኣነ ኣብዚ ግዜ እዚ ኮይነ ሲ እቲ ፅሑፍ ዝፅሕፍዎስ ተራ ነገር እዩ። ተራ እዩ። ኢማጂናቲቭ እዩ። ተራ ኢማጂናቲቭ እዩ። ሓቃ ተራ ነገር እምበር። ካብ ክሳይ ኣምፂኡ ሓደ ሃብታም ነይሩ ኣብ ቱርኪ እንታይ ገይሩ ገለ እንታይ ገለ ገለ ሽዑ እዚ ፅሒፍናዮ ዘለና ካልእ ዓይነት እዩ። ኣብ ሃገርና ዝፀሓፍ ዘሎ ዋላ እውን ብትግርኛ ዝፀሓፍ ክትርጎም እዩ ከዓ፣ ክትርጎም ታሪክ ናትና እዩ ብዓብዩ። ታሪክ ጥራይ ኣይኮንኩን። መፅሓፍ ንምንታይ ኢኻ ትፅሕፎ? ንብዙሕ ዕላማታት እዩ። ንምዝንጋዕ፣ ኢንተርቴይንመንት መጀመርያ፣ ሓበሬታ ንምትሕልላፍ፣ ንመምሃሪ ከም ቴክስት ቡክ ዝኣመሰሉ ናን ፊክሽን፣ ፊክሽን፣ ናን ፊክሽን ኣብ ክልተ ተኸፍሎ ኢኻ። ኖቭል እውን ክትብል ትኽእል ኢኻ። እዋ። ኣብ መጨረሻ ከዓ ዛንታ እውን ትሕልፍ ኢኻ። ሕጂ ታሪክ ብተፈላለየ መልክዕ እዩ ዝመሓላለፍ። ብቲያትር፣ ብሙዚቃ፣ ብኣውሎ፣ ብማሰ፣ ብመልቀስ፣ ብፊልሚ፣ ብደርፊ፣ መዝሙር፣ ብመፅሓፍ ከዓ። መፅሓፍ ሕጂ ሓደ ካብቲ ክስታይ። መፅሓፍ ግን ፍልይ ዝገብሮ ካብቲ ካልኦት ቀልጢፍካ ኣይትመንዎን ኢኻ ንመፅሓፍ። ብጣዕሚ ይቕመጥ እዩ። ዳሕራይ ኢንጌጅ ኢኻ ትገብር ከዓ። ፅምድ ኢኻ። ፅምዶ እዩ። ፅምዶ ሕጂ መራ ፌመስ ኮይና ኣላ። ፌመስ፣ እዚኣ ቅብልቲ ዝኾነት ፅምዶ ኮይና ኣላ። ሕጂ እዛ ሕጂ እንታይ እዩ ኢንጌጅ ትገብር? ምክንያቱ ኣምስለኪ ኣነ መፅሓፍ ናይ ውልቀ ሰብ ናይ ግሩፕ ኣይኮነን። ፊልም ኮነ ግሩፕ ኢኻ ትሪኦ። ሓሙሽተ ኮይና ንሪኦ ሓደ ፊልም ምናልባት ሓደ ዓይነት ስላይት ዝኾነ ዲፍረንስ ክህሉ ይኽእል እዩ ኣብቲ ናህና ኣተሓሳስባ። ፐርሴፕሽን ተዘይኮነ ሓደ ዓይነት እዩ። ምክንያቱ እቲ ኣክተር ኢኻ ትሪኦ ዘለኻ፣ እቲ ክስታይ ከሎ ተውፀሉ ትሪኦ ኢኻ ዘለኻ እንዳነፀረ እታ መኪና ካብዚ ካራተ ናይ በዓል ብሩስሊ ይሃርመሉ ኣሚታብ ባቻን ገለ። መፅሓፍ ግን ናይ ውልቂ እዩ፣ ፐርሰናል እዩ። ፐርሰናል ስለ ዝኾነ ነታ ነገር እቲኣ ንስኻ ብኸመይ ትርዳእካ፣ ናትካ ኣንደርስታንዲንግ፣ ናትካ ግንዛቤ፣ ናትካ ምስትውዓል ከመይ እዩ ንዓኻ ትምልከት። ስለዚ ኩሉ ሻዕ ኢንጌጅ እያ ትገብረካ። ከምኡ እዩ። ከምኡ ስለ ዝኾነ ሕጂ ብኢንግሊሽ ምግባር ከም ዝበልኩኺ ሕጂ ሓደ ሓንቲ ነገር ክነግረኪ። ንኣብነት ሲ እቲ ጉጊ ትዕዝብቲ ወይ ከዓ ሮንግ ፐርሰፕሽን እየ ዝብለኪ። ንኤርትራ ወይ ንኮርያ ንክልቲአን ርእየሞ እንደይፈልጡ ሲ ኤርትራን ኮርያን ሓደ እየን ይብሉኻ። ኤርትራ እኮ ከም ኖርዝ ኮርያ እያ ይብሉኻ። ንክልቲአን ኮርያ እሞ ኣይፈልጡን እዮም። ከመይ ጌርና ወዳዲሮም? ከመይ ጌርካ ንክልተ ሃገራት ርኢኻ እንዴት ትፈልጥ እሞ ንክልቲአን ከተወዳድር ትኽእል? ሎጂካል እሞ ርአየ። ግን ከምኡ ይብሉ። ኣብ ኢንተርነት ዝጓሓፍ ጓሓፍ ንዕኡ ስታይ የብሉ። ስለዚ ነዚ ኩሉ እዚ ንምእራም ብእንግሊሽ ገይረ እያ። ግና ናብ ትግርኛ ከም ዝበልክዮ ኣብ ምትርጓም ተፀሚደ እየ ዘለኹ። ምክንያቱ እቶም ህዝብና እውን እቶም ቋንቋ እንግሊዝኛ ዘየንብቡ ዕድል ክረኽቡ ምእንታን ክርድኡ ምእንታን። እዚ መፅሓፍ እዚ ካብ መሰረቱ ንመንእሰያት ኤርትራ እዩ ዘቕንዐ እየ። ምክንያቱ ኣብ ሃገሮም ክፅዕሩ ሕልሞም ሃንቀውትኦም እቲ ሰም ዝብህግዎ ኣብ ሃገሮም ፅዒሮም እዚ ክገብሩ ግን ኣብቲ ናይ ሃገር ምህናፅ ቀጥታ ተሳትፍነት ክህልዎም ኣለዎ። ኣብ ሃገራዊ ግቡኦም ክሳተፉ ኣለዎም። ሃገሮም ከዓ ካብ ዝኾነ ስግኣት ክከላኸሉ ኣለዎም። እዚኦም እንተገይሮም ዝደልይዎ ኣብ ሃገሮም ክረኽቡ ይኽእሉ እዮም። ኤርትራውያን ጥራይ ግን ኣይኮንኩን፣ ወላ ኣፍሪቃውያን ከማን ካብ ኣፍሪቃውያን እውን ኣፍሪቃ ናይ ኣፍሪቃ ናብ ኤሮጳ ከዱ እዮም። ቀደም ቅድሚ ሕጂ ናብ ሓጎታቶም መፂኦም ገዚኦሞም ትርክላ። ካልኣይ ኢንዳይረክት ብተዘዋዋሪ መግዛእቲ ከዓ ኮራፕት ዝኾኑ ብልሽዋት መራሕቲ ኮፍ ኮፍ ኣቢሎም ከዓ ሃብቶምን ክስታዮም ዘሪፎም ምሁራዊ ዓቕሚ ፀቕጦም ሳልሳይ ካብ ዓለም ከዶም። እዚ ብጣዕሚ ዘሕዝን ነገር እዩ። ስለዚ እዚ መፅሓፍ እዚ ብኸምኡ እዩ ተፃሒፉ እሞ ሕጂ እታ ናይ ትግርኛ ምትርጓም ክትርጉማ ከለኻ ከመይ ኢኻ? ቃል ብቃል ድያ ትትርጎም ዘላ ወይ ጸሚቕካ ኢኻ ክትገብራ? ክገርመኪ ሲ ኣነ ባይ ዘ ወይ እዚኣ ተጸሚቓ ተጸሚቓ እዚኣ ኣጁባ እያ። ኣጁባ ፂኦም ክትፈልጥ ዲኻ? ወይ ብራኽ ርኢኻ ትፈልጥ ዲኻ? ማለት ሲ ዝድርበ የብላን። ዋላ ሓንቲ ጸሚቕካ እንታይ ኢኻ ተውፀላ እሞ? ንምንታይ እየ? ቢካዝ ሽዑ ኣብቲ መመረቕታ ዝከረኒ ሲ ከምዚ ዓይኒ እንታይ ዝራራ እንድዩ ተቐዳዲሙ ሰብ ሓንሳብ ሓንሳብ ይዕጾ እዩ። እቲ ቲክነስ እቲ ግጅፊ ናይታ መፅሓፍ ርኢኻ እውን መዓስከር ክበሉ እየ ትብል ኢኻ። ምስ ጀመርካዮ ኢኻ ክትኣትዎ ትኽእል ክትውድኦ ትኽእል። ገሊኡ ሰብ ዋ 600 ገፅ ከመይ ጌርካ ከተንብቦ ዝብል ኣሎ። ኩሉ ነናቱ ክስታይ ኣለዎ። ሕጂ ብእንግሊሽ ከምኡ ኮይና ተጠሚቓ 600 ብስራት ተስፋይ ሲ ሓንቲ ካብቶም ከምኡ ዝበለት ኣንቢብካ እዋ እዋ ኣንቢበያ ሽዑ ከምኡ ኢላትኒ። ኣነ እውን ሲ ብኸምኡ ነይራ። ንዓይ ከምኡ ኢላትኒ ኢላትንስ ኣታ እሳ እንታይ ትፅበያ ነይራ ትመፅእ ከላ ኣብዚ እንታይ ድምስለክ እቲ ሰብ ኤክስፔክቴሽን ምሽ ኣሎ። ወረ ገሊኦም ኣነ ዝፅሕፍ ኣይመሰሎምን ክሳብ ሎሚ ገና ዘይተበራበሩ ኣለዉ። ኣብ ኣፍተር ሾክ ዝበሃል ምሽ ኣሎ። ገና ኣለዉ ኣፍተር ሾክ ኣትዮም በቃ እንታይ ክብለ ሕጂ እንዳሓለፍኩ ከለኹ እዚ ሰብ በብናትኩ ቨርዥን ዝርእየካ ሰብ በብናቱ ንዓይ ሕጂ ናቱ ቨርዥን ዝርእየኒ ኣሎ። ተደካላ ኣነ ሕጂ ክዛረበሉ ሚድያ ስለ ዝኾነ እዚ ምርድሓን ነናቱ ቨርዥን ዝርእየካ እዩ። ግን እቲ ሪያሊቲ ከዓ እሱ እዩ ናይ ሰብ እኮ እሞ ኣብቲ ጎረባብትና ንፉዕ በዓል ሓዳር ዝቆፅራኒ ንፉዕ ተነክሳይ ኣብቲ ሓደ ሓደ እቶም እዛ ወዲ እዚኣ እዛ ባር እዚኣ ትፈትዋ ይብልዋ። እንታይ ግን እንናቶም ኤኒወይ ቨርዥን እዩ። ሕጂ እቲኦም ካልኦት ተጅናዕለ እዚ እስከ ፈኪሩ ክሳብ ሎሚ እቲ ግድል ኣይተፈትሓሎምን ኣሎ። ሕጂ እንታይ ክብለኪ ደልየ እየ እቲ ከንብብ ዝደሊ ዓበይቲ ቮሊማት ከሎ በዓል ዊንስተን ቸርችል ክንደይ ቮሊም ፅሒፎም ኣብ ዕድመ እዮም ፅሒፎም። ኣብ ዓበይቲ ሽማግለታት እዮም ነይሮም። እሞ ከዓ ኣብ ኲናት እዮም ነይሮም። ትስምዕ ኣለኻ? ዲኻ ኣለኻ ናይ ቮሊም 1 ቮሊም 2 ቮሊም 3 ናይ በዓል ኣነ ሕጂ ነብሰይ ምስኦም ኣይኮንኩን ዝወዳደር ዘለኹ። ሓደ ታሪኻዊ ኣጋጣሚ ተፈጢሩ ኣነ ሓደ ታሪኻዊ ኣጋጣሚ እሱ ናቱ ብድሆ ነይሩ ኣነ ናተይ ብድሆ ኣለኒ። እዚኣ ፀገም ናይ መብዛሕትኡ ትፍጠርና ምስለኩም ነብስኻ ምስ ካልእ ኣወዳዲርካ ነብስኻ ሳኒትካ ምርኣይ ኖ ከምኡ ዝበሃል የለን። ሰብ ዓቕሙ እዩ ሓደ ሰብ ብዕድል በጋጣሚ ኮንሲደንስ ኣብ ንሓደ ታሪኻዊ ኣጋጣሚ ቦታ እንተወሊዱ ነቲ ዝበሃል ዘሎ ክስታይ ከዓ እንተስ ነፊዑ እንተስ ሓሚቑ ኣብኡ ኣሎ። ተደክሎ ኣብ ታሪኽ እውን ተኾንካ ከምኡ ኣነ ከዓ ኣብዚ ኣለኹ እቲ መድረክ ዝጠልቦ ከዓ ይገብር ብተፈላለየ መልክዕ። ፀራባይ ክኾን ይኽእል እኮ ነይረ። ንዓይ እኮ ከም ፀራባይ እኮ መዛረብክኒ እኮ ኣብዚ ወይ ከም ኮርሳተረ ከም ኮርሳተረ ከም ቢንያም ወይ ከም ጓያይ ከም መን ሽሙ ዘርእሰናይ ወይ ግርማይ። ሓቂ ዶ? ከም ካልኦት። ስለዚ እንታይ ንማለት እየ እዚ ኣምፅኤዮ፣ እቲ ዘንብብ የንብብ እዩ። ገጂፍ ኢሉ ከማን ክሕጎስ ዝግብኦ። ሓንቲ መፅሓፍ ኢን ዲቴል ተፃሒፉ ኣሎ ትብል። እወ፣ ኖ፣ ኖ፣ እታ ዕላማ እንታይ ድዩ? ክነግረኪ፣ a person convinced without his will is still unconvinced ይብሉ። ሓደ ሰብ ብዘይድሌቱ ተኣሚኑ ኣይኣመነን ገና። ከከም ዘይድሌቱ እዩ ኣሚኑ። ሕጂ ማለት እየ፣ ርእያ ኣቢልካሲ፣ ክትንእስ ነይርዋ፣ ክንዲዚኣ ትከውን ነይርዋ፣ ክንዲዚኣ ዝብለካ ዋላ ንዓኣ እውን ኣየንብባን እዩ ማለትካ እዩ። ሓቂ ዶ? ምናት ሽውሃት የብሉ ናይ ምንባብ ማለት እዩ። ስለዚ እንታይ እታ ትግርኛ እንድያ ዘዛርበና ዘላ፣ እሳ እቲ ምትርጓም ቀሊል ኣይኮነን። ወላ ኣነ ዝፀሓፍኩ ገሊኡ ሰብ በዓል ሃላ ፅሒፍካ እንታይ ጣጣዕ ደይተብላ ይብለካ እዩ። ብዙሕ ሰብ ንኣሽቱን ዓበይትን ከምኡ ይብሉኒ። ከምኡ ዝበሃል የለን። ምን ቀሊል ኣይኮነን። ዋ። ኣብኡ ሓሳባት እኮ ኢኻ ትዛረብ ዘለኻ፣ እንታይ ኢኻ ትገብር ዘለኻ? ሓሳባት እኮ፣ ኣይድያ እኮ እዩ። ኣይድያ እኮ እዩ። ንኣብነት ኣነ ዝፅሕፍ ከሎ ኣብዚ ይትርጉም ነይረ ዓንተ ወይሲ ምሸት ወላ ሎሚ ዓንቲ ክድውለይ ከለኺ፣ ሙሉእ ለይቲ ዳርጋ ደቀስኩን ዓይነይ ከመይ ኣሎ እንድዒ ናትኩም። ደሓን ኣላ፣ ደሓን ኣላ። እምበር ናይ ድኻም ብዛዕባ ናይ ኣፍሪቃውያን፣ ኣፍሪቃ ከም ኣፍሪቃ ሓስብ ነይረ። እዚ ከመይ ዝኣምሰለ ሃገሮም፣ እዚ ኩሉ ሃብቲ ዘይተኣደነ ባህርያዊ ጸጋታትን ህዝብን፣ ዓያዪ ዓቕሚ ህዝብን ዘለዋ ኣፍሪቃ ሲ መርገም ድያ ኮይናትና ገለ እናበልኩ ዝጽሕፍ ነይረ ሲ፣ ካብታ እንግሊሽ ባዕለይ እኮ ጽሒፈ፣ እንግሊሽ ጽሒፈ ከሎስ ናብ ትግርኛ ከርዕሞ ሲ ከቢድ ሓሳብ ናይ እንታይ ስሙ መጺካ። ይሓተት እምበር ቀሊል ኣይኮነን ማለት እየ። ስለዚ ኣነ ከምዚኣ ሃገር ኢለ ኣቐዲመ ሳይዝ ናታ ኣይውስኖን እየ። እንታይ ደኣ ኣብ መጨረሻ እሳ ዝወደኣቶ ኢና ንብል ንገብር። እሳ ዝወደኣቶ። ኣነሲ ኣብ ሳይዝ ንዓይ ኩን ዓይኒ ዲተርማይን ንገብረኒ ማለት እየ። ተረዲኡካ። ንዓኻ ከም ተኽለ፣ ሕጂ መጽሓፍካ ኣመሪቕካስ ድሮ ከማን ናብ ምትርጓም በጺሕካ ኣለኻ። ከመይ ቀይራትኒ ኣላ ፐርሰናሊ? ከመይ ቀይራትካ ትብል እዚኣ መጽሓፍ? ይገርመኪ፣ ኣነ ተዓዊተ እየ። ኣነ ተዓዊተ እየ ብሓቂ። ማለት ሲ ሳክሰስፉል እየ ኣብዚ እዋን እዚ። ናይ ሰበይቲ ዳሕራይ ተምጽኣ እያ፣ ከዚ ከም ዘላ ፈልጥ እየ። ሕጂ ተዓዊተ እየ። ዓወት እንታይ ማለት እዩ? ኢልካ ኣብኡ ዲፋይን ትገብሮ። ገለገለ ሰባት ንሳክሰስ ንዓወት ብዝሒ ሰልዲ፣ ማኒ፣ ፓላሶ ምስራሕ፣ ወይ ኣብቲ ሕብረተሰብ ቅቡልነት ምርካብ፣ ወይ ስልጣን ምህላው፣ ገለ ገለ ምትብሎ ጌጋ እዩ ኩሉ። እዚ ኩነታዊ እዩ። ነናቱ ኣተራጉማ ኣለዎ ኩሉ ሰብ። እወ፣ ኩነታዊ እዩ ከዓ እምበር፣ እቲ ናይ ብሓቂ ግን እንታይ እዩ? ውሽጣዊ ዕግበት፣ ሰላም ናይ ኣእምሮ ምርካብ፣ ዕላማኻን ተልእኾኻን ምስኻዕ፣ ንሓፋሽ ምግልጋል፣ እንታ ምግልጋል ኢለካ። ኣነ ዝተፈጠርኩ ከገልግል እየ ተፈጢረ ኣነ። I'm born to serve. ናሽናል ሰርቪስ ቀለምታት፣ እዚ ናሽናል ሰርቪስ ኣብ ታሪኽ ዝነበረ ናይ ቀደም ናይ ጥንቲ ካብ በዓል ነበረቢ ዝነበረ እዩ። ቅድሚ ሽሕን ገለን ልደተ ክርስቶስ እዩ ነይሩ፣ ክሳብ ሕጂ ክቕጽል ኣሎ። እዚ ሓድሽ ነገር ኣይኮነን። ግና ሕጊ ተፈጥሮ ምግልጋል እዩ። ሰርቪስ ኢኻ ኣውፂኻ ዘለኻ። ግድን ኣይኮነን ክላሽን እንታይ ሽሙ ክትገብር። ሰርቪስ እዩ ኩሉ ሻዕ። ሕዚ ናብዚ ኮፍ ኢልና እኮ ሰርቪስ ኢና ንገብር ዘለና ህዝብና። ኣብዚ ዘየለዉ ክተስምዑ እዮም ኢኺ። እዚኣ ሰቲና ሰርቪስ ንገብር ኣለና ነቲ ዘሎ። ኦኬ? እታ ማይ ዝተሰቲና ሰርቪስ ትገብር ኣላ። እታ ናብ ውሽጥና። ኮታ ኩሉ ሰርቪስ እዩ። ሕጂ እንታይ ቀይራትካ እንዲልክኒ? ኣነ ተልእኾ ኣለኒ ምሽ ኢለኪ፣ ዝኾነ ሰብ ናብ ተልእኾ ኣለዎ። ሕጂ ኣብ ዝሓለፈ 20 ዓመት ርጉእ ኣይነበርኩን። ሓደ ነገር ዝጎደለኒ፣ something missing፣ ከማን ኣብታ መጽሓፍ ኣላ፣ the missing link ትብል ኣላ፣ ተንብብያ ኢኺ። ይመስለኒ ነይሩ። ብርግጽ ከኣ ነይሩ እዩ። ዝጎደለካ ስምዓካ ምሽ ኣሎ? ደየማልኣኻያ? ቀጻሊ ኣብ ክስታይ፣ ወረ ገሊኡስ ሕቶ ትስእኖ፣ ኣየናይ እዩ? እንታይ ኢኻ ትደሊ ዘለኻ እውን ኣይትፈልጦን። ዕንቅፋትካ ጠፋእካዮ። ሕሰውሰው ትብል ስቕ ኢልካ። ንህይወት ንኸተናዲ ናበይ ደይ ትኸዶ? ሓጎስ ከተናዲ ናበይ ደይ ትኸዶ? ኣቴንሽን ክትረክብ ናበይ ደይ ትኸዶ? እንታይ ደይ ትብሎ? ብዙሕ ነገር እዩ። ኣብ መጨረሻ ግን እቲ ናትካ ኣለሊኻ፣ እቲ ናትካ ተልእኾ ምስ ፈለጥካዮ እሞ፣ ንዑኻ ኩሉ ዓይነት መስዋእቲ ከፊልካ ምስ ጨበጥካዮ፣ ኣብኡ ዘሎ ሓጎስ ካልእ ዓይነት እዩ። ጥዕና ገለገለ ትዛረብ ትኽእል እያ፣ ፊዚካሊ። ኣብቲ ናቲ፣ ኣብቲ ረቂቕ ሶፍት ስታይ ዝዛረብ ዘሎ ኣነ፣ እቲ ኢሞሽናል። ወረግ ብዓብዩ ህይወት ከማን እኳ ተወዲኣ ህይወት ወዲ ሰብ ክውዳእ ከሎስ ገሊኡ ሰብ ከማንስ እቲ ናቱ ፐርፐስ ከይፈለጠ እዩ ዝጠፍእ ኣሎ። መብዛሕትኡ ፐርፐስ ናይ ህይወት ፈሊጥካ እቲ ናቲ፣ ሕጂ ኣነ ሕልመይ እየ ኣቺቭ ገይረ። እቲ ሕልመይሲ ረኺበዮ። እቲ ለውጢ እንተልክዮ፣ ሕጂ ቅሱን እየ ኣነ። ውጽኢት ናይ ስርሐይ ንኽርኢ፣ ናቱ ጽልዋታቱ፣ ኢንፍሉወንስ ናይዚ ኢምፓክት ኣብቶም መንእሰያት፣ እቶም ዘለዎም፣ ኣንተ ዝበልኩኺ። እዚኣ መጽሓፍ እዚኣ ንሰለስተ እያ ተጻሒፋ። መጀመርያ ንመንእሰይ ኤርትራ፣ ካልኣይ ነቶም ናይ ደገ ወፃእተኛታት ማለት። ሳልሳይ ከ ንዓና እዞም ሕጂ ዘለና ጀነሬሽን። ስለዚ ሹቶ ሃሪማ ኣላ። ሃሪማ። ፅቡቅ ግብረ መልሲ ረከብ ኣለኹ። ኣነ ከዓ ለውጢ ምፃእ ስለካ ዓጊበ በቃ ብሓያል ናህሪ ዘብዘብ እናበልኩ ክኸይድ ኣለኹ። ከምዛ ወዲ ገብሩ ዝበላ ገና ኣለኹ ዘብዘብ ሽዶ። ምስ በዓልቲ ቤትካ መቕሩብተይ ከተላለየና? ሽማ? ሕጂ እንታይ ይብልዎ፣ እቲ By the way, behind every man is a strong woman ዝበሃል እዚኣ እያ። Behind every man there is a strong woman. No, not every successful man ባበለዮ። ወላ እቶም ደይተበል፣ ወላ ሳቶም እዮም። Behind every፣ ግን ረኣያ እንዶ፣ behind every man ኣደላ። ተኸፍአ። ተቐዳዲምና ኣብ ሓዳር ዘሎ ኢና usually ትኸይታ ኮት። ግን behind every man is a woman, is a strong woman ክትብል ከለኻ Behind፣ ድሕሪ ዕዉት ሰብኣይ ወይ ድሕሪ ዓበይቲ great man is a strong woman ኢልካ ኣፅብብ ኣብልካ ኣብታ ዘረባ መሓሸ። ንሱ ከም ርዱእ መሲሉ እየ። ፅቡቅ ኣለኽ እንዲኻ? ፅቡቅ። ሕጂ እዚ ብሂል እዚ ይሰምዖ እየ። ኣነ እውን ኣንቢበ ኣለኹ። ገለ ብዙሓት ሰባት ደጋግሞ እዮም። ክሊሸስ እዩ ኮይኑ። ኣነ ግን ኣብቲ ናይ ብሓቂ ሪል ታይም፣ ኣብቲ ናይ ብሓቂ ግዜ ርእየዮ። ብኣካል ኣመይ ኣብ ህይወተይ መዓስ ቀዳማይ ቅድሚ ወርሒ ማለት እዩ። ሕጂ ሰበይተይ ብጣዕሚ እያ። ሰበይተይ ሓዳስ እያ ሽማ፣ by the way። ሓዳስ እያ ሽማ። ሓዳስ ነጋሽ ዕቑቡ ትበሃል። ገረመኪ ብጣዕሚ እያ ሓያል። ሓያል ማለት ቅልፅም ማለት ኣይኮንኩን። መንፈስ ሓይሊ ስትሮንግ እያ። ኣብ ሃገራ ትኣምን፣ ኣብ ስትራይቪንግ ትኣምን፣ ኣብ ውሽጢ ዓዲ ምፅዓር፣ ኣብ ገዛ ሓርኮትኮት ክትብል ትውዕል። ብጣዕሚ ዝገርመኒ ኣነ። ኣነ ብጣዕሚ ዕድለኛ እየ ክብለኪ። ሕጂ ፕላስ ሰለስተ ኣሕዋታ እውን ሰብኣት እዮም ናታ። ሕጂ ኣነ እዚ ብዘይ ምግናን እየ ዝብለኪ። ድሕሪ ኣነ ድሕሪ ተዓዊተ ኮይነ ተዓዊተ እንዴ ዓወተይ ኣነ እየ ዝፈልጦ። በርከ ብጭቡጥ ኣርእየኩም ኣለኹ። ኣብዚ ዓቢ ወላ ሓንቲ ነገር የለን። ዓወት የለን። ናቱ እዚ ነባሪ ዘለኣለማዊ እዩ። ሕጂ እሳ እያ ነይራ። እሳ ዘይትብሉ ነይራ፣ እዛ መፅሓፍ እዚኣ ምስተፃሕፈት ነይራ። ብርግፅ ሽዑ እውን ከምኡ ኢለ ምሽ? ብሓቂ እየ። ምክንያቱ ኣብ ጎነይ ኮይና መዓት መስዋእቲ እያ ከፊላ። ግደፎ እሞ እቲ ንዓይ ትገብረለይ ዝነበረት ዘድልየኒ ምምላእ፣ ሞራል። እቲ ናታ ድሌት መስዋእቲ ሳክሪፋይስ ኣሎ። እቲ ለይቲ ኣነ ከይደቀስኩ ምሕዳር ንዓ Of course፣ ፅልዋ ኣለዎ። ፅምዋ ብዙሕ ነገር መስዋእቲ ከፊላ። እዛ መፅሓፍ እዚኣ ዝበለፀ ትገብራ ኢላትኒ ብእውነት። ኩሉ ዓይነት መስዋእቲ ከዓ ክፈል ኢላትኒ። መስዋእትታት ኣለዉ። ልሙፅ ነገር ዝበሃል ነገር መፅሓፍ ክትፅሕፍ ከለኻ ዘጋጥመካ ኣድቨርሳሪስ መዓት እዩ ኣብ መገዲ። ብጀካ እቲ ናይ ገንዘብ ናይ ሕትመት ኩነታት ጉዳይ ማለት እዩ። ብጀካ እቲ ዲስፕሊን ጌርካ ኣእምሮኻ ከይተኸፋፈለ ኣብ ሓደ ኣድሂብካ ምስራሕ ኣሎ። ኣሎ። ሕጂ እዚ ኩሉ ክንገብር ከለና እቲ ናታ ሓቦን ኒሕን እቲ ኣጆኻ ምባል እዩ ንዓይ ክስታይ ገይርኒ። ስለዚ እንድሕር ዲዘርቭ ዝግብኦ ኮይኑ ኣትሪቢሽን ወይ ከዓ እቲ ሽሙ ዝግብኦ ተኮይኑ ንዓ እምበር ንዓይ ኣይኮነን። ኣነ ብርዒ እየ፣ እሳ ግን እቲ ሃርድ ኮፒ ባዕሉ። እቲ ወረቐት እያ። ኣነ ብርሃን ተኮይነ ኢለ ኣብቲ ኢንተርቪው ኣብ ሓደ ቦታ፣ እሳ ከዓ እቲ ባትሪ እያ። ናቱ ብርሃን ብዘይ ባትሪ ቻርጅ ዝገብረካ፣ እዋ። እታ ሕጂ ምትርጓምካ ትድግፋ ዶ ኣላ? ምድጋፍ ብሕማቕ ኣይኮንኩን ማለተይ፣ in the sense that ሓንሳብ እባ እፎይ ንበል። No, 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 no። ቀፅል ድዩ ዘሎ? ከመይ እያ ዘላ? ቀፅል እዩ ዘሎ። ቀፅል ያላ፣ በቃ ቀፅል እዩ። እሳ ዴዳ ሕጂ ትርጉማ ኢላ መራ የብልን ዘላ። ምክንያቱ እተን መሓዙታ፣ እተን ኣዝማዳ ገለምታት ምሻለ ኣብዚ ዝነበራ እዋ፣ ብዙሓት ነይረን፣ እዋ። ሕጂ ሳተን ኩለን ሕጂ ሲ ከንብባ ኣለወን። ወላ ኤርትራውያን ብዙሓት ኣለዉ፣ ንዓይ ኮን ዝብሉኒ ሕጂ መገዲ ገለምን ኣታ ትርጉምልና እባ ገለ ዝብሉኒ። ፅቡቅ እዩ። ሕጂ ዓንተወይሲ እና መፅኣ ከሉስ ሓደ ሰብኣይ ረኺበ ተብተብ ኢላ፣ ንፉዕ ሰብኣይ ሰራሕተኛ እዩ። ረኺበስ እንታይ ደኣ እታ መፅሓፍ ዓዲካ ኢለ፣ ኣታ እንግሊሽ ገለ። ሕጂ ክትርጉማ ኣለኒ። ኣይገርም። ብዓብዩ ከዓ እኳ ከም ግቡእ ከማን እኮ ብትግርኛ እኮ ክገብራ ነይረኒ፣ ግን እቲ ናተይ ምሳሎ ዝያዳ ተሳይ ዓቕምኻ እውን ትፈልጥ መስለኒ። እሞ ቀዳመይቲ መፅሓፍካ ብእንግሊሽ ከዓ መፅሓፍ፣ I think ንነብስኻ እውን ሕልመ እየ ገይረ። ዓቕምኻ ትፍትን፣ እቲ ሓሲብካዮ ዝነበርካ ግሂድካዮ ኣለኻ። So ብርግፅ። So እዚኣ ተተርጒማ ክትውዳእ እያ፣ ዝርጋሕ እያ። ካልእ መፅሓፍ እንታይ ክትፅሕፍ ኢልካ ትሓስብ ኣለኻ? ኣላ እንዶ ሕጂ። Just ideas. ኣላ እንዶ ክገርመኪ። ብዛዕባ ኣብ ምንታይ ዝተመርኮሰ ይኸውን ትብል? ሕጂ እንታይ ደስ ዝብለኪ ናተይ መፅሓፍ ሕጂ ሲሪየስ ይኸውን። ዝበሃላይ ከምዚ ፊልም ኣዳም ትርኢ ነርክ ዶ? ሲሪየስ ምሻ ኣሎ ተኸታታሊ ፊልም ዝብል። ሕጂ ኣነ እቲ ስነ ፅሑፍ ካሪየር ክገብሮ እየ፣ ከም ሞያ ክሕዞ እየ። ፅቡቅ። ምክንያቱ ስነ ፅሑፍ ሲ ገልጠምጠም እንዳበልካ ዝኸውን ኣይኮነን። ኣነ ክፅሕፎ ከለኹ ምናልባት ሓደ ክልተ ግዜ እኮ መፂእኺ ነርክቲ ኣብ ኦፊሰይ ሪእኽኒ ኢኺ። እቲ ሓደ በዛ ዳብካ በቲ ቴሌፎን ኣለዉ፣ በቲ ክስታይ ኣለዉ፣ ብጣዕሚ ግን ኣንደር ስትረስ ኮንካ፣ ኣብ ትሕቲ ፀቕጢ ኮንካ ምስራሕን ምፅሓፍን ከዓ ዝያዳ ንኣእምሮኻ የብልሖ እዩ። ኣነ ክፅሕፎ ከለኹ የጠንክረካ እዩ። ኣብ ኩሉ ናተይ ልሙፅ ኣይነበረን። ገልጠምጠም እዩ ነይሩ። ግን ንዓይ ዝያዳ ኣትሪረኒ ኣሐይለኒ። ሕጂ ሓንቲ ኣላ ተጀሚራ ኣላ። ተጀሚራ። ንውሕ ዝበለት እያ ገይራ ተጀሚራ ኣላ። ሕጂ ከይተወደአት ከላ እዝነትን ከይብል እንታን እምበር ካልእ ኣንግል ወይ ከዓ ካልእ ዳይመንሽን እዩ ናይ ወዲ ሰብሲ ምሻላ። ባይዘወይ ናተይ ፍልይ ዝገብሮ ሰሙን ሪኢኸ ኣለኺ መበቆላዊ እዩ። ከምቲ ኦሪጂናል ተባሂሉ ተፃሒፉ ምሻላ ኦሪጂናል እዩ። ፅልዋታት ናይ ማንም ዘይብለይ ናተይ ተሪክላ። ብዙሕቲ ግዜ ተንብቦ ፀልወካ እንዲ። ኣነ መፅሓፍ ክፅሕፍ ክሓስብ ከለኹ ን5 ዓመት ዝኣክል ዳርጋ መፅሓፍ ምንባብ ኣቋሪፀ እየ። ሰባት እየ ዘንብብ ነይረ፣ ንታሪክ እየ ዘንብብ ነይረ፣ ንኩነታት እየ ዘንብብ ነይረ፣ ነብሰይ እየ ዝርኢ ነይረ ዳ እምበር እቲ መፅሓፍ ኣይኮንኩን። ምክንያቱ መፅሓፍ ግና እዩ ኢንፍሉወንስ ዝገብረካ እዩ። እቲ ስኻ ትፅሕፎ ነዊሕ ኣንቢብና እንዲና ኣብ ነዊሕ ዘንበብኩ ሕጂ ኣምስለኪ እናመርመር ክሪቲካል ኮይነ ዘንብብ ነይረ። እዚ ሓቂ ድዩ ሓሶት? ከመይ ገይሮም ስታይል ዝፅሕፍዎ ኸ ኣየናይ? ኣነ ዝፈትዎ መፅሓፍ ኮይኑስ ባይዘወይ ኣነ መፅሓፍ ክፅሕፍ ዝገድደኒ ኣነ እቲ ኣነ ዘልያ መፅሓፍ ስለ ዝሰኣንኩ ኣብ ዕዳጋ ባዕለይ ክፅሕፍ ኣለኹ ኢለ ተበጊሰ። ምንዳ ክፅሕፈለይ ኢለ ሓሲበ ናይ ብሓቂ። ምክንያቱስ ኣነ መፅሓፍ ይሪኦ ምሽ ከብላ ፅቡቅ ብዙሕ ዝፅሓፍ ናና ግን እቲ ኣነ ዝደልያ እታ ክትከውን ኣለዋ ዝብላ ዋላ ካቨር እያ ዝብለኪ ስለ ዝሰኣንኩዋ ባዕለይ ገይረ እያ። ሕጂ ሪኣ ፅብቅቲ ኣይኮነትን። እቲ ዲዛይን ናይ እዚኣ ሕጂ ባዕልኻ ሌትረ ድኩላ ኢኻ ጌርካያ። እዚኣ ሕጂ እዚኣ ዲዛይን እዚኣ እቲ ሓንጎል ናተይ ኣእምሮ ተሪክላ። ክንሪኦም ከለና እዋ። እታ ዲዛይን እዛ ነዚኣ ዲዛይን እዚኣ ህይወት ዘልበሰታ ግን ሉሊ ግደይ ትበሃል፣ ኣብ ጀርመን እያ ትነብር። ሉሊ ግደይ ስማ። ኣብ ጀርመን ትነብር መፅያ ነይራ ምስ በዓል ፀሃየ ኣብ ሆርን ፖለቲክስ እያ። ሊሊ ግደይ። ሊሊ። ሓፍቲ ዮኤል። እወ ትፈልጥያ? ሊሊ እወ እሳ ብጣዕሚ ፋንታስቲክ ዝኾነት ሰብ እያ ማራ። ሕጂ እሳ እቲ ኢንተርቪው ዝገበርኩሉ ኣነ ተቐዳሚት ኢንተርቪው ተረዲኒ። ቢልና ተላሊና ዕሊልና ገለምታት ገለምታት እንድያ ብጣዕሚ ሕጂ ናተይ ሪኣትኒ ኣነስ ከም ዝደሊ ገለ ኢለ እያ እቲ እሙሪ ዝነበረ ከም ዝደሊ ሕጂ ዝሃበት ሰባት ነይሮም ካልኦት ነይሮም ካልኦት ኣነ ዝሓሰብክዎም ካቨር ክገብሩ ዲዛይን ክገብሩ ዝኽእሉ ገለመታት ሰባት ኣይምፅዋን። ኣይመፀትን። ዳሕራይ ስማ ኢላ ሳግ ንዓይ መኺላትኒ ክልተ ሰለስተ ኣርባዕተ ሰብ ግበር ኢላትኒ። እስኺ ክትኾን ኢላ ፈቃደኛ ኮንኩ ኢላ ክኾን ኢላትኒ። ጀርመን ምስ ከደት ከዓ ጌራታ ንእሽተይ ምትዕርራይ ነይርዋ እዚኣ እዚኣ እናበለ ግን 100 ካብ 100 እሳ ጌራታ እትሪኣ ኣለኻ ከመይ ምስ ኮይና። ፅቡቅ እያ። ሲምፕል ከዓ ምዃኑ ፅቡቅ እዩ ኣይርብሸካ። ኣፍሪቃውነት ሃገራውነት እዚ ምስለኪ ናይ ሓደ ፅቡቅ ገይሩ ሰብ ዝርዳእ እዚ እንታይ የረዳእካ ምስለኪ ኣፍሪቃ ዓዲ ዓዲ እዩ ዝረዳእካ። መሬት። ዓዲ ብዓዱ ከዓ ኣፍሪቃ ናይ ኤውሮጳ እንድሕር ርኢኸዮ ናይ ኤውሮጳ ከይደ ይፈልጥ ባይዘወይ ናይ ፋለጥ ጥዕሚ ይፈልጥ ከይሓትኒ እምበር ኣትሓትኒ ምስለኒ ስለ ቅድመ ከለኹ እዚ ፀሓይ ትርኢ ኣለኺ ኣፍሪቃ እዩ። እዚ ፀሓይ እዚ ኣፍሪቃ እዩ። እዚኣ እንታይ ትመስል ቁሩብተይ ኮሪፈካ እምበር ላየን ኪንግ ዘ ሙቪ ምሻላ ክትጅምር ከላ እወ እወ እቲ ሳንሴት ናይ ኣፍሪቃ ኣብ ገለ በረኻ ናይ ኣፍሪቃ ኮይኖም ንዓስ ትመሳሰል እያ። እሶም ካባና ወሲዶም ፍርቂ ኣብ ኣፍሪቃስ ነይራ እያ። እሶም ኮ ኤሮፓውያን ኮ እዮም። ሳፋሪ እዚ ናይ በዓል ናይሮቢ እንዶ ረአዮ ከለካ ኣብ ስእሊ ሲ ከምኡታት ስለ ዘርእዩካ it's obvious ናትና እንታይ ምዃኑ። ሲምቦሊክ እዩ። ላየን ኪንግ ደሞ ኣብ ኤሮፓ ዘይገበርዋ እታ ኣብ ኣፍሪቃ ገይሮማ። ሲምቦሊክ እዩ። ብጣዕሚ ብጣዕሚ። ካብ ክልተ ሕቶ እየን ተሪፈናኒ ዘለዋ ካብዚአን ኩለን ኣብቲ ኮንተንት 33 ኮንተንት ቻፕተራት ኣለዋ። ካብተን ኩለን ቻፕተራት ፌቨሪት ናትካ ቻፕተር ዓይነት እያ? ዝያዳ ብጣዕሚ ከባድ ሕቶ እንዲኺ ሓቲትክን። ደሓን ፅሙቕ ኣቢልና ሕጂ ኣነ ኩሉ ተነጊርና ኩላታ ቻፕተር እውን ተገሊፅካ ማለተይ እዚኣ ቻፕተር እያ ኢልካኒ ኩላ ተገሊፅካ እውን ኣይንብብዋን እንዲዮም። ዓይነት እያ ናትካ ኣነ ክነግረክ ዶ? ፌቨሪት? ኣነ ክነግረክ ዶ? ንዓ ክገልፀልክ እየ ከዓ እንታይ ትብለካ ናተይ ብዙሕ እንድዩ ኩሉ እንዲ ሓደ ከቢድ እንድዩ። ሕጂ ኣነ ሕጂ ኣብ ክልተ ሓደ ሳን ጆርጆ ክረፅ ፀኒሐ ምሽ ኣነ ከዓ ናብኣ ከይደ ኣለኹ። ካልኣይቲ ከዓ እንታይ ኣላትኒ እስከ ምስለኪ ካብኣ ካልእ ትፍለካ ከመይ ገይረ መፈለያ ኣለ በቃ ክስታይ ኮይነ ቦርን ቱ ዋይስ ኤንድ ዳይዋን ሳዋ ትብል ኣላ። ሕጂ በዚኣ ቦርን ቱ ዋይስ እሞ ንዛረብ ሕፅር ኣቢልና ሽዑ ናብ ሳን ጆርጆ ክንምለስ ወይ ሳን ጆርጆ ክንጅምር። ሳን ጆርጆ ጀምር መቕሩብተይ። ኣብ ከተማ መንደፈራ ትርከብ ውሪቲ ቤት ትምህርቲ ሳን ጆርጆ ናይ ሃገር ታሽም እያ። ዘፈልፈለት እያ። ብዙሕ ነገር ክትዓቢ ክስታይ ይግባኣ ነይሩ። ሕጂ ሳን ጆርጆ ክትሪኣ ከለካ ብቀላሚጦስ ዝተኸበበት ቤት ትምህርቲ እያ። ኣብኡ ዝነበረ ናይ ትምህርቲ ህይወት ተሪክሎ ምንቅስቃሳት ዝነበረ እወ ናይ ትምህርቲ ህይወት ላይፍ ማለት እዩ። ምስቶም መምሃርትና ኣብ ዓጌታ ነዝባኑ ቸል ቸል ኦሜሪሳቲ ኢቸልያ ኣሳራቲ ናይ ራዲስካ እናደረፉ ገለ ኣብ ሳዕሪ ኮይኖም ክብሉ ከለዉ እቶም መማህርትና ዝነበርና ኣሽቱ ጽቡቓት ኣዋልድ ሕጂ ክሪአን ከሎ ንኣሽቶም ዝነበርና ይረኣየኒ ዝከረኒ። ምስቶም መማህርትና ንፉዓት ካብ ገጠር ዝመፁ ካብ በዓል ዓዲ ባሪ ካብ በዓል ምራጉዝ ዝመፁ ከመይ ዝኣመሰሉ ሻንጣ ቅጫ ተሰኪሞም ገለ ምንታት እቶም ኣዕሩኽትና ናና ንፉዓት መዘናና ኣብ እግሪ ፓሎ ኮይና ክነፅንዕ ገለ ምንታት ገለ እቲ ናይ ፍቕሪ ነይሩ። ናይ ኣብ እዋን ደርጊ እንዲና ተማሂርና ኣብኡ ዝነበረ ሓደ ሓደ ኣኼባታት ባይዘወይ ክሳብ እዚ 10 ንዓና እያ ኖ ከመይ ገይራ ኢልና ገለታት ሆ ክንብል ከለና ኣብኡ ፓምፍሌት ክዝርጋሕ ከሎ ገለ ሰባት ንሜዳ ክኸዱ ከለዉ። ጀነራል ኣብርሃለይ ሓንቲ ኢንተርቪው ከምኡ ኣዕሊሉ ነይሩ ብዛዕባ ናይ ሳን ጆርጆ። እወ እሳቶም ናይ በዓል ጀነራል ኣብርሃለ ናይ ቀደም እዮም። እወ ግን እቲ ናይ ፓምፍሌት ዝግበር ዝነበረ ሲ ኣብቲ ናቶም ግዜ እውን ኣብቲ ናቱ ኢንተርቪው ውፅእዋ ኣሎ። እወ ኣብቲ ናቶም ግዜ ናትኩም ከዓ ተደጊሙ ናና ግዜ ተደጊሙ እሱ ተፃሒፉ ኣሎ። እሳ ሕጂ ኣብታ ኖስታልጂያ ትብል ተፃሒፋ ኣላ መወዳእታ ቻፕተር ኖስታልጂያ። ሕጂ ነሲ መታን እቶም ኣንበብቲ ክስታይ ከይኮኖም ዲቴይል እዩ፣ ዓብዪ እዩ፣ ቀሊል ኣይኮነን፣ መዓት ህይወት እዩ ኣብኡ ዘሎ። ነፍሲ ወከፍ ኣብ ተንድሩ ዝሓለፈን ዘይሓለፈን መልክዑ ኣብኡ ይክሪኦ እዩ። እቲ ናቱ ክስታይ ማለት እቲ ናቱ ዛንታ እዚኣ ሓንቲ እያ። እታ ሓንቲ ቻፕተር እታ ሓንቲ ከዓ እታ Born Twice and Die Once ትብል እዚኣ ከዓ ኣበይ ኣላ ትብለኪ? 406። 406 ኣላ። 406 ኣላ። እዚኣ ሕጂ እንታይ እያ ትብል? 406፣ 406። I used to believe that humans are born once, live once, and die once. But this belief completely changed during my stay in Sawa and later, based on what I observed in France and during other development and construction programs. My old perception and understanding of human behavior changed entirely. ሕጂ ንብለካ ሳዋ እንድያ ብሰብ ሳዋ ካልኣይቲ የብላን ሓቂ ዶ? ሳዋ እንኳዕ ተፈጥረት ሕጂ እንኳዕ ሓለፍናዮ። እወ። ማለተይ እንኳዕ ሓለፍናዮ ከምዚ እንኳዕ ተወደአለይ ዘይኮንኩ እንኳዕ ሓለፍናዮ ከዓ ብሳዋ ስለ ዝሓለፍና ተፀሪብና ኢና። ብሓቂ ብሳዋ ምሕላፍ ማለት ሲ ሕጂ ኣሜሪካን ድሪም ሽብሉኻ ገሊኦም ሕጂ ኣሜሪካ ኣብቲ መፅሓፍ ተንብብዎ ኢኹም ፕላንት ብዙሕ እንዲ ስለ ድሓተትክኒ ክስታይ እምበር ከማን ኣይናይ ወድኻ ትፈቱ ዝዓይነቱ ወይ ኣይናይ ወድኻ እዩ ዝመስል ሕቶ። ግን ደሓን እቲ ዕላማ ግን ምእንታን ሃይላይት ምግባር ስለ ዝኾነ ፅቡቕ እዩ፣ ይቕበሎ እየ። ናታትኩም ጋዜጠኛታት ጥበብ እዩ፣ ጥበብ እዩ፣ ትረዲእኒ ኣሎ። ሕጂ Plant in the Wildfire ትብል ኣላትኪ ኣትክልቲ ሲ እቲ ቀንዲ ገፀ ባህሪ ብዚኣ ዘሎ ኣታክልቲ ዝበሃል እቲ ሜን ካራክተር እቲ ፕሮታጎኒስት ኣታክልቲ ናቱ ኣፍ እዩ ዝዛረብ። ሕጂ እሱ ኣብቲ ባርዕ ጫካ እዩ ተወሊዱ እያ ትብል እታ ርእስታ Plant in the Wildfire እታ ርእስቲ። ስለምንታይ 73 ተወሊዱ እሱ 1973 ሽዑ ከም ንፈልጦ ናይ ኢምፐረር ሃይለስላሴ ካብ ስልጣን ምኻድ ናይቲ ማርክሲስታዊ ጁንታ መንግስቱ ሃይለማርያም ናብ ስልጣን ምምፃእ ድሮ ሰውራ ኤርትራ ተጀሚሩ ውግእ ሕድሕድ ከማን ኦረዲ ይኸይድ ነይሩ። ኣብ ከምዚ ሃዋህው እዩ ድርቂ ነይሩ፣ ዝተዓፀቦ ነይሩ፣ ኣሸብሮ ነይሩ። ናይ በዓል ጀነራል ኣብርሃ ክፍለ ዝበልክዮ ኣብ ኢትዮጵያ እውን ክሳይ ነይሩ፣ ብዙሕ ነገር ነይሩ። ኣብዚ ተወሊዱ ሓደ እዚ። ሕጂ ናብታ ክሳይ ንምለስ፣ ናብ ሳዋ ንምለስ። ሕጂ ገሊኦም እንታይ ይብሉኻ ቅድሚ ሳዋ ምኻዱ ኣብታ መፅሓፍ ኣብታ ርእሲ ሲ ምስ ሓደ ኣሜሪካዊ ፕሮፌሰር ዝገበሮ ዝርርብ ነይሩ እቲ ኣታክልቲ። ኣሜሪካ እኮ ሜልቲንግ ፖት እያ ገለ ብሎ ከምዚ ንሕና ሳዋ ንብሎ ሕጂ። ስለዚ ኣሜሪካን ድሪም ኣሜሪካን ድሪም ዝብልዎ ንሕና ኤርትራያን ድሪም ኣለና። ኣሜሪካን ድሪም ናይ ኣሜሪካ ሕልሚ ማለት እዩ። ተተግቢሩ ድዩ ኣብ ኣሜሪካ ኣይተተግበረን እቶም ኣብኡ ከይዶም ዘለዉ ይረኣይዎ። ክትግበር ይኽእል ኣይክእልን ይፍለጥዎ። ንሕና ከዓ ሕልሚ ኣለና ኤርትራያን ድሪም ዝበሃል ናይ ኤርትራ ሕልሚ። ነዚ ከዓ ተጨባጢ ክንገብሮ ኢና ብምንታይ ብስትራይቪንግ ብምፅዓት ብምስራሕ ኣበይ ኣብ ሃገርና። እዚ እዩ ዕላማና። ራእይ ናይ ህዝባዊ ግንባርን ናይ መንግስቲ ኤርትራን ከዓ እሱ እዩ፣ ካልእ ኣይኮነን። ቪዥን እዚ እዩ፣ ቻርተር ናይ ኤርትራ እዚ እዩ፣ ካልእ ኣይኮነን። ስለዚ ኣብታ ናይ ሳዋ ንመፅእ። ሳዋ ሰጊርካ ኣሜሪካ እንታይ ኢኻ ክትዛረብ ብዛዕባ ሳዋ ደኣ? ሕጂ ሳዋ ሲ ኢለ ብል ኣነ እንታይ እየ ዝብል ብጣዕሚ ኣነ እዚኣ ብኢሞሽናል እየ ዝዛረባ። ብዙሓት ሰባት ከማን ገሊኦም ክነብዑ ቁፅፅር ዝብሎም ሓደ ሓደ ሰባት ክዕለልክዎም ወይ ዘንበብዋ። ሕጂ ምክንያቱ ሳዋ ትብል ከለኻ ሲ ገዛውትኻ መተዓቢታ መማህርትኻ እቶም ተሰውኡ እቶም ዘለዉ እቶም ክስታይ ዋላ እቶም ደገ ዝኸዱ ኩሎም ኢኻ ትዛረብ ዘለኻ። ሕጂ እዚኦም ሲ ሕመረት ናይዚ ሃገር እዮም፣ መቐረት ናይዚ ሃገር እዮም ኢኻ ትዛረብ ዘለኻ። ሕጂ Born Twice and Die Once ብዙሓት ሰባት ከም ባህሪ ከም ንፈልጦ ሓደ ሰብ ሓንሳብ ይውለድ ከምቲ ተራ ኣዘራርባ ካብ ማህፀን ኣዲኡ ይውለድ ሓንሳብ ከዓ ይመውት ብተፈላለየ ምኽንያት ብሕማም ዶ ክስታይ ብተፈላለየ ይመውት። እቲ ናይ ህይወት ኣነ ሳዋ ክተልኩ ግን እቲ ኣተሓሳስባይ ሽፍት ገይሩ ቀይረዮ ሓዋሩ ኣብ ሳዋን ድሕሪኡ ዝሰዓበ ኩነታትን ኣብ እቲ ልምዓታዊ መደባትን። ስለምንታይ እንተልክኒ ሓደ ሰብ ሓንሳብ ጥራይ ኣይኮነን ዝመውት፣ ብዙሕ ግዜ እዩ ዝመውት። ስለምንታይ ፈራህሲ ብዙሕ ግዜ ይመውት ትበሃል ሓቂ። ፈራህ እኮ ሓንሳብ ጥራይ ኣይኮነን ዝመውት፣ እናፈርሀ እዩ ዝነብር። ተባዕ ግን ሓንሳብ እዩ፣ ሓንሳብ ግን ኣይሞትን። እንታይ ደኣ ይስዋእ እዩ። ሞት ከማን ኣይኮነን፣ ልዕሊ ሞት መስዋእቲ ዝበሃል ኣሎ። ተረዲእክኒ ኣባህላ? ስለ ዝኾነ ኣብ ሳዋ ሃካይ ዝነበረ፣ ዝስቾ ዘይሰርሕ ዝነበረ፣ ክሳይ ዝነበረ ከም ገለ መቸም ሳዋ ካብ ዝተፈላለዩ ድሕረ ባይታ ዝመፁ እያ ትእክብ። ካብ ሓንቲ ክስታይ ከዓ ኣምኪኻ ከዓ ሞልድ ጌራ ፎርሽ ጌራ ከዓ ሓደ ፐርፌክት ሰብ ጌራ ተውፅኦ በቲ ክስታይ በቲ ሓንሸሎ ኣትዩ ክስታይ ወፅእ። ሕጂ ኣብዚ ሕጂ እቲ ሰብ ሕጂ ኣብነት እየ ተምፃኡ ሓደ ፊልም ነይሩ። መተዓልምቲ ናይ ክስታይ ንእሽተይ ሕንቁቕ እዩ፣ እታ ክስታይ ገለ የክይድ በጥ ኢሉ ይድቅስ። ኣታ ንዓባ ደስ ገለ ይበሃል፣ ትጎቶ ገለ ምንታ ገማይ ትጉንጭቦ ክስታይ ክስታይ ማእቶ ከልከሉ ዕንጨት ኣምፅእ ይበሃል፣ ሃምቦ ሃምቦ የምፅእ፣ ወፃእ ካልኣይ ድገም ይበሃል። ገለታት ኣለዉ። ኣብ መጨረሻ ግን ታዕሊም ወዲኡ ምስ ከደ ግን ሓደ ካብቶም ጀጋኑ ኮይኑ መስዋእቲ ከፊሉ ተሰዊኡ ከዓ እዛ ሃገር። ተድክል ዛንታታት ብዙሓት ዓዲ ፈረጅ ዝበሃል ኣሎ ገለ ገለ ገለ። ሕጂ እቲ ህይወት ጉዕዞ ናይ ሳዋ ዘናግርን ሓፈሻዊ ናይ ደቂ ሰባት ኣተሓሳስባን ሬዚስታንስን ክስታይን ዘርኢ እዩ። ኣብ መወዳእታ ግን ኣለኻ ኩሉ ንቢብካ እዚ መቸም ጉዕዞ 50 ዓመት ንቕሊል ኣይኮነን። ነፍሲ ወከፍ ገፁ መልክዑ ክስታይ ኣተሓሳስብኡ ኣብዚ ኣለዎ። እዚ ትሬዠሪ ወርቂ እዩ። ኣብቲ መወዳእታ እንታይ ኣላ ምስለክ ዝብልካ resisting temptations and seduction ዝብል ኣላ። ንሳ ብጣዕሚ ኣገዳሲ እያ። ኣብ ኩሉ ፍጡር ወላ ኣብ መላእኽቲ ከማን ከይተረፉ ካብ ጥንቲ ጥቅምቲ ጀሚሮም እቲ ቀንዲ ፀገም ጀጋኑ ኮይኖም ሓያላት ኮይኖም ሃብታማት ኮይኖም ክስታይ ምሁራት ኮይኖም ድላዮም ኮይኖም ኣብ መጨረሻ ነቲ ቴምፕቴሽን ድሕር ሬዚስት ገይሮሞ እንታይ እዮም ዝኾኑ? ይወድቁ እዮም ካብቲ ግሬስ። መላእኽቲ ምሽ ካብ ሰማይ ወዲቖም ኣለና ሓቂ ኣሎ እንድዩ ኣብቲ ብኸመይ ትርጉመ ገለ ብዛይ ከግድስ ካልእ ጉዳይ እዩ። ግና እቲ ክስታይ እሱ እዩ። ስለዚ እሱ እውን ኣሎ። ስለዚ እዚ እዩ፣ እዚ ቀሊል ኣይኮነን። ሓንቲ ግልፂ ግልፂ ኣቢልካ ኣይኮነን። No፣ ኣብኡ ከለካ just an overall look እንድዩ። Final question፣ ስራሕ ካብ ሰዓት ዝብ ኣለካ ሰብ ብቐሊሉ ንዓኻ ሲ ከረን ሆቴል መፂኡ ከም ዝረኽበካ ኣብ ከረን ሆቴል ኣመሪቕናያ ኣለና እዚኣ መፅሓፍ። ቀንዲ ስራሕካ እዚኣ መፅሓፍ እንዳፀሓፍካ እውን ኣብ መንጎ ከነእትዋ ከም ምንታይ ትሰርሕ ኣለኻ? ኣገልጋሊ እየ ኢልካ እንዲኻ? I was born to serve and ትርድአኒ ኣነ because ንባዕለይ ኣብ customer service ብዙሕ ዓመት ስለ ስራሕ። No፣ ናይ ካስተመር ኣፅብ ኣይነብላ። No, in the sense ኣነ personally ኣብ customer service ብዙሕ ዓመት ኣገልጊለ እየ። ናይ ሰብ wants and needs ደስ ዝብለኒ እዩ። ሰብ ከምዚ ግበረለይ ክብለኒ ከሎ ኣነስ ደስ ዝብለኒ እዩ። ዕጋበት ዝህበካ ነገር ኣሎ። ከምቲ ዓንተይ ዝበልናዮስ ገለ inner peace ዝገብረልካ እውን ኣሎ ንባዕሉ። ተኽለ ግን ኣብ ሰዓት እዚ ከም ኣብ ምንታይ ትሰርሕ ኣለኻ? Well፣ ቀዳማይ ነገር ነታ ክስታይ ከስፍሓ ነታ ምግልጋል ኣገልጋሊ ዝበልኩ ኣነ ዝበልኩ እንታይ እየ? ንምንታይ ተፈጢርካ? What's the purpose of your life ይብለካ እዩ ሓደ ሰብ። ወይ እውን ክትሓትት ኣለካ ባዕልኻ፣ ነብሰይ ድሓታ ኣነ ከማን። ትርጉምን ቁም ነገርን ምንባርስ እንታይ እዩ? ገሊኦም እኮ ሰባት ደይሓትሉ እኮ ኣለዉ። ስእካ በቃ ትጓዓዝ ንቕድሜኻ። ከምኡ ዝበሃል ነገር የለን። ክትሓትት ኣለካ። ካበይ መፂኻ? ንምንታይ ተፈጢርካ? ትፈልጦ ክትክእል ኣለካ። ስእልካ ፐርፐስ ናትካ እንስሳ ጥራይ እኮ ደይፈልጥ። ስለዚ ኣነ ይብል ኣለኹ ኣነ ከዓ። ገሊኦም ክንሕጎስ ይብሉ ኣለዉ። ገለ ክንቅፃዕ ይብሉ ኣለዉ። ኣዳም ዝገበሩ ሓጢኣት ንዓ ንፍድዮ ኣለና ዝብሉ ኣለዉ። ገሊኦም እንታይ ይፈላለ? ኣነ ከዓ ዝብልካ ከነገልግል ኢና መፂና እየ ዝብል ኣነ። All the human being እየ ዝብል ዘሎ። ናቱ ፐርፐስ ኣለዎ። ናተይ ቨርዥን ናተይ ርድኢት እዚ እዩ። ኣነ ከዓ ከም ተኽለ እንታይ እየ ዝብል ዘለኹ ኣነ? ሰርቪስ እዩ። ንመን እንታይ ብተፈጥሮ ብስታድ ናይ መፅኣትካ ኣምላኽ እንዲምፅእካ ድላይካ ግለፆ ብዘየገድስ ሰርቪስ ሃብ። ሰርቪስ ንመን? ንኹሉ። ሕጂ ንዓይ ኣብቲ ሞያን ፕሮፌሽን ትሓትኒ ዘለኻ። ኦኬ። እዛ ኮፍ ኢልና ዘለናስ እዩ ስርሐይ። እዛ ልክዕ ኮፍ ኢልና ዘለና። ናብዚ ኣልቤርጎ ኢታልያ ማለት ካብ መካየዲ ስራሕ እየ ዘለኹ። መጀመርያ መምህር ነይረ ኢለኪ ምሽ? ፊዚክስ፣ ማተማቲክስ ክስታይ ኣብ ዓዲ ኳላ፣ ኣብ ሰንዓፈ፣ ኣብ ድርኮ፣ ኣብ ሳዋ እውን ኣብቲ ዓለም ተኸለና ኣብቲ ክስታይ ኣብ ብዙሕ ቦታታት ምሂረ እየ ኣነ ብደረጃ ጁኒየር ኤንድ ሃይ ስኩል። ኣብ ባፅዕ ከይደ ከዓ ኣብቲ ሆቴል ማኔጅመንት ካብ ታሕቲ ጀሚረ ከምኡ እንዳበልኩ እንዳዓበኹ ከይደ ኣብ ህንፃ እውን እሰርሕ ነይረ እየ። ብጀካ እቲ ኣገልግሎት ከይድና ኩነታት ወራር ምስ መፀ ዘበልናዮ። ሕጂ ናብዚ ዝመፃእኩ ከለኹ ናብዛ ኣስመራ ግን 2016 ሓንቲ ዓመት ኮፍ ኢለ ነይረ። ንዓይ ግን እታ ግዜ ግን ተጠቒመላ። እታ ሽሙ እታ ሓንቲ ዓመት ንምንባብ መፅናዕቲ ነቲ መፅሓፍ ጽሑፍ። ሕጂ ኣብዚ ከም ኣካየዲ ስራሕ ኣለኹ ዳርጋ ን9 ዓመት ማለት እየ። እዛ ሕጂ ኮፍ ኢልና ኣልቤርጎ ኢታልያ ትበሃል እታ መፅሓፍ እዚኣ ከዓ ኣብዚኣ እያ ትርከብ። ኣብዚኣ ቦታ ኣብ ካልእ ናይ መሸጣ ክስታይ ኣይዘርጋሕኩዎን። ኣብ ደገ እንታይ ሓሲብኩም ኣለኹም? ናይ ደገ ሕጂ ምስቶም ሆርን ፖለቲክስ በዓል ተወርዋሪ ፀሃየ ዝረኣኸዮ ኢንተርቪው ዝገብረ ኣለዋ፣ በዓል ኤደን ኢየሩሳሌም ዝበሃል ኣለዋ፣ ይርጋለም ኣለዉ፣ ንፉዓት ኣለዉ። ሓቂ ዘረባ ፎረም ፖለቲክስ ከመይ ዝኣመሰሉ ክስታይ እዮም። ኣነ ከታተሎም እየ፣ ኣባል እዮም ከዓ። እሶም ሕጂ ምስኦም ኮይነ ንሰርሓሉ ኣለና። እቲ ኤርትራዊ ሲ ብዙሓት እዮም ዝሓቱና ሕጂ ኣብዚ ክስታይ። እዞም ኣብ ዝመፁ ኣብ ፌስቲቫል እውን ዘለና ጥራሕ ኣብ ፌስቲቫል ብዙሓት ኤርትራውያን ዕድል ኣለዎም ነዚ መፅሓፍ ክረኽቡ ማለት እዩ። ብዓብዩ ግን ናብቲ ኣብ ዲያስፖራ ዘሎ ህዝብና ንምብፃሕ ግን ንሰርሓሉ ኣለና። እንተስ ብዝያት መፅሓፍ ዓባይ እያ ትርኢ ኣላ። ብሰብ ተማልኣላይ ሓሙሽተ ሸውዓተ ከድኸውን ኣይኮነን። ኣይከውንን፣ ከቢድ እዩ። እዚ ብካርጎ ዲና ክንሰዶ ዋላስ ኣብኡ ከም ትሕተም ዲና ክንገብር ምስኦም ንዘራረብ፣ በዓል ተወርዋሪ ንዘራረብ ኣለና። ኣብ መጨረሻ ሓደ ነገር ክንገብር ኢና ማለት እዩ። ዝኾነ እውን ሰፊሕ ሓበሬታ ክትደልዩ ተደሊኹም ከም ዝበለኩም ኣካየዲ ስራሕ ኣብ ኣልቤርጎ ኢታልያ ከረን ሆቴል ኣሎ። ንዓይ እውን ክትሓቱና ትኽእሉ ኢኹም። ኣብ ዝኾነ ሰዓት ዳይሬክት ክትሓትዎ ትኽእሉ። ኩሉ ግዜ ኢንተርቪው ክትጅምር ከለኻን ክትውድእን ከለኻን ክልተ ዘባእሳ ነጥብታት እየን መስለኒ። ንሓደ ሰብ ድሕሪ ባይታኻ ሌላ ግበር ክትብሎ ከለኻን ምስጋናን። ንምንታይ ትሕረቆ ሰብ ድሕሪ ባይታ? ኣነ ሕጂ ፐርሰናሊ ከምፅኦ ከለኹ ከምዚ ድሕሪ ባይታ ሰምታይምስ ኣብ ኢንደፕት ኣትየ ኣይኮንኩን ዝደሊ። ንኣብነት ተላልዮ እቲ ሰብ ሕጂ ከምዚ ትሑዝ ገይረ ከማን ነብሰይ ምልላይ ገዲፈ እየ ኣብዚ ኢንተርቪውስ ናተይ። ግን ኣብቲ ክሳይ የለን ድዩ? ኣብቲ ባክግራውንድ ገለታት ኣይፀሓፍን? ኣሎ እንድዩ። ኣብ ናትና ስታይል ካልእ ቁርብተይ ዲፍረንት እንድያ። ግን ደሓን ምስጋና። ኣና መስግን? እዋ፣ ማለተይስ ንመን ንመን ኣሎ መስግኖም። ኢምፓክት ዝገበሩኻ? ኣብዚ ናይ መፅሓፍ ኢና ንዛረብ ዘለና? ኢን ጀነራል። ኣብ ህይወተይ? ክጥዓመካ ንዓኻ። ሃራይ፣ ሕጂ ከመስግን ክብል ከሎ ካብ ንዓኹም የመስግነኩም። EMN ሓቀ? ዓባይ እያ። ኣብ ሶሻል ሚድያ ርእያ እየ። ዝሓለፈ እዋን ኢንተርቪው ጌርኩም ንምፍፁም እማ ብጣዕሚ ፅብቕቲ እያ። ብጣዕሚ ኩሉ ነገር ሲ፣ ሕጂ ከዓ ብኣዝዮም ንፉዓት ካሜራማን፣ ሆስት ከማን ስኽ ከማን ፕሮፌሽናል ምዃንኩም ርዳእኒ እዩ። ስለዚ ምስጋና ይግባእኩም ቀዳማይ ነገር። ካልኣይ ነገር ድማ ኣብ ጉዕዞ ናይ ስነ ፅሑፍ ህይወተይ ብዙሓት እዮም ኣብዚ ተቢሎም ተዋሲኦም ዘለዉ። ኣብቲ ኣክኖሎጅመንት ዝበሃል ኣብ መወዳእታ ምስጋና ኣሎ እንዲ? ግን ከዓ ሕፅር ሕፅር ኣቢልና ክንህቦም ንኽእል። ንዓይ ሓገዝ፣ ንገንዘብ ሓገዝ ኣይብሎን ኣነ። ዝገበረለይ የብለይን ክብለኪ ክእል እየ። ሓገዝ ግን ኣይቆፅሮን እየ ኣነ። እሱ ሓገዝ ኣይኮነን። ሓገዝ እንታይ እዩ? ናይ ሞራል ሓገዝ፣ ኣጆኻ ናይ ምባል። ፀገም የለን፣ ባዕልና ንዝርጋሕ ኢና። ዕዳ ሃሊካ ኣይትተርፍን እያ፣ ንህዝቢ እንዲኻ ፅሒፍካዮ ዝብሉ እምበር፣ እዚ መፅሓፍ እዚ ኣብዚ መጨረሻ ትሪኦ ዘለኻ ደረጃ ምብፃሕ ሲ፣ ኣነ ዘሕለፍኩ መከራ ኣነ ጥራይ እየ ዝፈልጦ። ሰበይተይ ከዓ ትፈልጦ እባ። እዚ ብዙሕ ኢና። ግን ካብ በዓል ኢሳቅ ያረድ፣ ኢሳቅ ያረድ እያ እቲ ናተይ ኤዲተር፣ ከመይ ዝኣመሰለ፣ ከም ዓርከይ ከማን፣ በዓል ወዲ ዓዴ፣ ፍፁም ወዲ ዓዴ፣ ዓዳዊ፣ በዓል ፍፁም እማሃ፣ ሞራል ምኽሪ፣ ስም ከይበዝሓኒ። በዝሓካ እዩ። ሓፈሻዊ ብዙሓት እዮም። ኣብዚ ብዙሓት እዮም ተዋሲኦም ኣለዉ። ኣብ ክስታይ ሰፊሮም ኣለዉ። ኣብዚ ሊሊ ግደይ ካቨር ዝገበርኪ። ኦፍ ኮርስ። እዋ፣ እታ ክንገብራ ኢና፣ ደሓን ኣላ እንድያ ምሳና ሊሊና። እዋ። ሊላ እሞ ብኣስመ እንዶ ዝመልክዕ ይባታ ዘላ፣ ዝቁንጅና ዘሎ እኮ ናይ ሊሊ ዶ ኣይኮነን? ስለዚ ብዙሓት እዮም ኣነ ይብል ማለት እዩ። ወለ ሙሉእ ዓወት ኣብዚኣ ናይ ምትርጓምን ኣብዚኣ ሓድሽ መፅሓፍ ትመፅእ ዘላ ንምነየልካ። ብጣዕሚ ክጥዕሙ ናህና ሓለፍቲ ብጣዕሚ እዮም። ገርመካ እዩ። ብኣካል ክትሪኦም ከለኻ ብጣዕሚ ጥዑማት እዮም። ምቕሉላት እዮም። ትሑታት፣ ምቕሉላት፣ መሳኪን። ብዙሕ ነገር ዝፈልጡ፣ ይፈልጡኻ፣ የመዓዝኑኻ እዮም፣ ከየድምሩኻ እዮም። ብጣዕሚ ዝገርመካ። ዘሎ ወለዶ ብጣዕሚ መኽሩ እዮም። ኣጆኻ ብሉ። ነዚኦም ሲ ኣይ ተብርዮም እምበር ነዚኦም ትወቕሶም እኮ ሓደ ሓደ ግዜ እኮ ኣነስ እንታይ ናይቶም ሰብ ዓሞ እንድዩ ክገብር ዝኽእል፣ it's fine። ኣነ ተንደርግ ስደት ሲ ዝነበረ ዘሎ ዝነብር እንድዩ። ድሕራ የመሓይሽ ናብራኻ ይሕለፈልካ። ጀማልካ ሒዝካ ግን ስደት ትብል ካብ እንታይ ኢኻ ትብሎ ትገብር? ካብ ሰብ ክዝለፍ ትውዕል ገለ ምንታይ? ሓደ ክልተ እዮም፣ ብዕዛም ከይንግደሰሎም ኢና። That's why ኣብ ህዝብን ሃገርን ኣብ ፅምዶ ዘለኻ እሱታት መስመር ፅምዶ። ፅምዶ እያ ዘላ ዓዲ። ንፅመድ። ፕሬዚደንት ባዕሉ እውን ኢልዋ እዩ ብቀዳማይ። ክቡር ፕሬዚደንትና እውን ተዛሪቡ እዩ። ምስ ኣሜሪካ፣ ምስ ኤሮፓ። ፅምዶ ክቕፅል እዩ ስለ ዝበለ። ኦፍ ኮርስ። ኣነ ተፀሚደ ኣለኹ፣ ኣነ መፅሓፈይ። ንሕና ከዓ ተፀሚድና ኣለና ምስዚኦም መፅሓፍ። ኣነ ከዓ ተፀሚድና። ተፀማሚድካ ምቐና እዩ። Thank you ተኽለ። ከምዚ ኢልካ ግዜ ዝሃብካና ብጣዕሚ ነመስግነካ። እቲ ዘድሊ ኢንፎርሜሽን ከነውፅኦ ኢና። ብኻልእ መደባት ስጋዕ ደጊምና ንመፀኩም። በብዘለኹምዎ ሰናይ ቅነ ንምነየልኩም። ካብዚኣ ምጭውቲ ከተማና ኣስመራ ሰናይ ቅንያት።